24 ግንቦት መዓልቲ ናጽነት ነፍሲ ወከፍ ዓመት ብክብ ዝበለ ዳንኬራን ዕልልታን ተሰንያ፣ ብሉጻት ደርፊ ተመሪጾም፣ ዳርጋ ንዓመታት ብጓይላን ደበላን መስተን ብልዕን ብሓጎስን ደስታን ብሉጽ ክዳውንቲ ኣዴታት ዙርያ ጎባጉብን ኣቦታት ክዳን ሓበሻን ጀለብያን ባድላን ተኸዲኖም በዓል ኣድሚቖም ኣብ ክልቲኡ ደንበታት፣ ኣብ ደንበ ህግደፍን ደንበ ደለይቲ ፍትሕን ከም ልምዲ ንዓመታት ቀጺሉ ኣሎ። ህዝቢ ኤርትራ እቲ መስዋእቲ ደቁ ዝኸፈለሉ ናይ ዘልኣለም ራህዋን ቅሳነትን ከስተማቕርሲ ይትረፍ፣ ከም ህዝቢ እኳ ኣብ ሃገሩ ክነብር ኣብ ዘይክእለሉ ደረጃ ይርከብ። እቶም ዝተረፉ ደቁ መላሲ ኣውያት ዘይብሉ ኣብ ባሕሪ እንዳጠፍኡ፣ ኣብ ምድረ በዳ ብማይ ጽምኢ ይሃልቁ፣ ኣብ ሲናይ ኮላሊቶም ከም መቃየሪ ኣቑሑ እንዳተሸጠ፣ ኣብ ዶባት ብጥይት እንዳተቖልቡ፣ ብግዳድ ዕስክርና ንዓመታት ኣብ በረኻታት ኤርትራ ከም እንስሳ እንዳነበሩ፣ ካልኦት ኣሽሓት ኣብ ጎረባብቲ ኣብ መዓስከራት ስደተኛታት እንዳበለዩ፣ ዕድል ዝገበሩ ናብ ዝሓሸ ሃገራት በጺሖም ከም ካልኣይ ዜጋታት ዝነብሩሉ ዘለዉ እዋን፣ 24 ግንቦት ኢልካ ክንድዚ ናይ ሓጎስ ዳንኬራ ምስ ምንታይ ይቑጸር? በዚ መሰረት እዚ፣ ቲቪ ስመር ብሽም ናጽነት ግንቦት 24 ዝግበር ናይ ሓጎስ ዳንኬራ ደው ይበል ዝብል ቴማ ፕሮግራም ኣዳልያ ኣላ። ብዛዕባ እዚ ዘለኩም ርእይቶ ይኹን ሓሳባት ኣብ ቲቪ ስመር ቀሪብኩም ን5 ስጋብ 7 ደቓይቕ ሓሳብኩም ክትህቡ ንዕድመኩም። ምምሕዳር ቲቪ ስመር። معنى الاستقلال في عيد الاستقلال. يشعر المرء بالأسى عندما يجد تفاوتًا بين واقع وطنه وحلمه. عيد الاستقلال 24 مايو هي مناسبة وطنية جليلة، يشعر الإريتريين بعمق هذا الحدث وزهوه على المستوى الشعبي العام. ما بين الحلم والواقع، ماذا يعني يوم 24 مايو؟ يحق لنا أن نفرح بذكرى الانتصار ويوم إعلان الاستقلال الذي تحقق عبر نضالات مريرة دفع فيها شعبنا ثمنًا باهظًا من الشهداء والمعوقين، وسنوات مريرة من الألم والعذاب والمعاناة. كنا نحلم أن يكون يوم 24 مايو ميلاد فجر الحرية والكرامة، بناء الدولة الإريترية ذات السيادة الكاملة على أراضيها وبحرها، بناء الإنسان الإريتري المستقل، الخروج من الهيمنة الاستعمارية المتعاقبة، استقلالية القرار الوطني وصيانته. لكن الحقيقة لم تكن كالحلم. بالأمس القريب كانت الأحزان في كل بيت إريتري، حيث فقدنا أبناءنا غرقًا في البحر الأبيض المتوسط، باحثين عن حياة أفضل، لأن وطنهم الذي ناضل آباؤهم من أجله أصبح طاردًا بسبب سياسات النظام، فصارت التجارة بشبابنا تجارة مربحة. والخدمة العسكرية مستمرة ومفروضة على المجند الإريتري مدى الحياة. كما تدهورت الأوضاع الاقتصادية في إريتريا بصورة مزرية. والسؤال الذي يطرح نفسه: ما معنى الاستقلال اليوم؟ ولماذا نرقص مع نظام سلب كل حقوقنا وتاريخنا؟ كان المفروض أن يكون هذا اليوم فرصة لنعود جميعًا إلى تحمل مسؤولياتنا التاريخية، ونجدد الوفاء لعهد الشهداء، لتكون إريتريا التي ماتوا من أجلها وطن لكل المواطنين يعيشون فيها بكرامة وحرية. فكل إريتري مطالب اليوم ليكون له وقفة مع الذات، وأن ننطلق جميعًا في الدفاع عن حقوقنا ومكتسباتنا من خلال العمل المنظم، حتى نعيد لشعبنا مكانته ليكون هو صاحب القرار في الوطن. ክትኮነኒ ዋሕሰይ ክብረይ፣ ናጽነት ጽላል ክትኮነኒ ዋሕሰይ ክብረይ። ክቡር ዋጋ ከፊለልኪ ደመይ ኣዕጽምተይ፣ ክኸብር ኣብ ዓደይ ረኺበ መሰለይ። ካብ ርሑቕ ቀረባ ክትሓቕፍዮም ህዝበይ፣ ጽምብል ሓርነትኪ ወሊዐ ሽገይ። ከስተማቕሮ ህይወት ከዕርፍ ኣብ ቤተይ፣ ከስተማቕሮ ህይወት ከዕርፍ ኣብ ቤተይ። ላለይ፣ ላለይ፣ ላሎ፣ ላሊላላ፣ ላሊላለይ፣ ላሊላ። ላለይ ላሎ፣ ላሊላላ፣ ላሊላለይ፣ ላሊላ። ናጽነት፣ ናጽነት፣ ናጽነት እንታይ ደኣ ገጊኺ ደቅኺ? ናጽነት እንታይ ደኣ ገጊኺ ደቅኺ? ድርዕን ዋልታን ሒዞም ዘተውኺ፣ ዘውዲ ደፊኦም ክበሪ ዝበሉኺ፣ ካባ ኣልቢሶም ንገሲ ዝበሉኺ፣ ንስኺ ህይወት ኢሎም ዘምለኹኺ፣ ናጽነት ዝዲ ዓስብኺ ግዴኺ፣ ናጽነት ዝዲ ዓስብኺ ግዴኺ። ላለይ፣ ላለይ፣ ላሎ፣ ላሊላላ፣ ላሊላለይ፣ ላሊላ። ላለይ፣ ላሎ፣ ላሊላላ፣ ላሊላለይ፣ ላሊላ። ናጽነት፣ ናጽነት፣ ናጽነት ተሻባሸቡ ትብሊ ዓመት በዓልኪ። ናጽነት ተሻባሸቡ ትብሊ ዓመት በዓልኪ። ልቢ ብሕዝኑ ዓይኒ እንዳንባዕኺ፣ መሰል እንዳተገፈ ጠሊምኪ ኪዳንኪ። ንዝመሃር ንዝጽሊ ንኹሉ እንዳጥፋእኺ፣ ናጽነት ሳዕስዑ ጥራሕ ዘየሎ ምስልኺ። ከመይ ኢለ ክሕጎስ ክስሕቕ ኣብ ውራይኪ፣ ከመይ ኢለ ክስሕቕ ክሕጎስ ኣብ ውራይኪ። ላለይ፣ ላለይ፣ ላሎ፣ ላሊላላ፣ ላሊላለይ፣ ላሊላ። ላለይ፣ ላሎ፣ ላሊላላ፣ ላሊላለይ፣ ላሊላ። ናጽነት፣ ናጽነት፣ ናጽነት ወላዲት ትሽገር ኣብ ተረኽቦኺ። ናጽነት ወላዲት ትሽገር ኣብ ተረኽቦኺ። ወላዲ ይትክዝ ኣብ ህላወኺ። መንእሰይ ይስደድ ገዲፉ ንዓኺ። ገለ ይእሰር ንሓቂ ስለኺ። ገለ ገሪምዎ ኩሉ ተግባራትኪ። ኣመና መሪሩ ስሒትኪ ማዝንኪ። ኣመና መሪሩ ስሒትኪ ማዝንኪ። ላለይ፣ ላለይ፣ ላሎ፣ ላሊላላ፣ ላሊላለይ፣ ላሊላ። ላለይ፣ ላሎ፣ ላሊላላ፣ ላሊላለይ፣ ላሊላ። ሰባት ወግሒ ትብልና፣ ናጽነት ንድቕድቕ ጸልማት ወግሒ ትብልና። ነቕሽሽቲ መሻይኽ ክብሮም ትገፍልና፣ ንባርነት ናብራ ሓርነት ትብልና። ጭካነ ነጊሱ ጠፊኡ ሕልና፣ ናጽነት ኣበለኺ እስከ ንገርና። ጸባ መሲሉናስ ማይ ዶ ሓቑና፣ ጸባ መሲሉናስ ማይ ዶ ሓቑና። ስመር ቲቪ። ሰላም ተኸታተልቲ ቲቪ ስመር፣ ከመይ ውዒልኩም? ንሎሚ ዘዳለናዮ ፕሮግራም ኣብዚ ንጅምር። ከምቲ ዝክርዎ ብዝሓለፈ ቅንያት ዝጀመርናዮ ጎስጓስ ንኣጋጣሚ በዓልቲ ናጽነት ግንቦት 24 ዘተኮረ ፕሮግራም እዩ ዘለና። ኣብ ዝሓለፈ ግዜ ከም ዝሰማዕኩሞ ብዙሓት ኣጋይሽ ኣብ ጉዳይ ግንቦት 24 መዓልቲ ናጽነት ዝግበር ዳንኬራ ብወገን ባይቶ ህግደፍ ይኹን ወላ ብደንበ ተቃውሞ ብደለይቲ ፍትሒ ዳርጋ ማዕረ እንዳኾነ ይኸይድ ኣሎ። እዚ ዘሰከፈና ቲቪ ስመር እሞ ህዝብና ፍጹም ኣደራዕን ኣብ ፍጹም ህልቂትን ከሎ ክንሱ ኣብ ከምዚ ዝኣመሰለ ዳንኬራ ክንኣቱ እቲ መዓልቲ እቲ ቅኑዕ ኮይኑ ዘይተሰማዓና ንህዝቢ ብፍላይ ከዓ ነቶም ደለይቲ ፍትሒ ብምዝርራብ ዘለዎም ርእይቶ ንኸቕርቡ ኢና ንጎሳጎስ ዘለና። ብኡ መሰረት ሎሚ እውን ብኡ ክንቅፅል ኢና። ቅድሚ ክልተ መዓልቲ ይኸውን ኣብ ጉዳይ ስደተኛታት ኣብ የመን ዝነብሩ ዜጋታትና በዚ ቴሌቪዥን ስመር ቀጥታ ከም ተመሓልፈን ኣብ ሙሉእ ዓለም፣ ኣብ ሙሉእ ኩርናዕ ዓለም ዝርከቡ ኤርትራውያን ነዚ ተረዲኦም ኩሉ ዓይነት ጎስጓሳት የካይዱ ኣለዉ። ድሮ ድሮ ናይ ፌርማታት ምእካብ ተጀሚሩ ኣሎ። ኣብ ሃገረ ጀርመን ድማ ናብቲ ናይ የመን ኤምባሲ ጥርዓኖም ከቕርቡ ንፅባሕ ሰላማዊ ሰልፊ ክገብሩ ፀዊዖም ኣለዉ። ካልእ ብዙሕ ነገራት ይካየድ ኣሎ። በዚ ኣጋጣሚ እዚ ንኩሉ ደላይ ፍትሒ ኣብ መላእ ዓለም ዝርከብ ኣብዚ ጉዳይ እዚ ኩሉ ምትሕግጋዝ ከርኢ ነዞም ስደተኛታት ኣብ የመን ዘለዉ ብፍላይ ድማ ህፃውንቲ ኣብ ፅርግያ ተደርብዮም ዘለዉ ኩሉ ዝከኣል ዘበለ ምትሕግጋዝ ክገብር በዚ ኣጋጣሚ እዚ ንፅውዕ። ይቕረታ እምበኣር ኣብ ከምዚ ከሎ ህዝብና ኢና ግንቦት 24 ብሙዚቃን ዳንኬራን ብልዕሊ መስተን ጌርና ክነሕልፎ ንሸባሸብ ዘለና። ከም ዝተኸታተልኩሞ ዓሚ ኣብ ላምፐዱሳ ኣሽሓት መንእሰያት፣ ኣማኢት መንእሰያት ጠፊኦምና ኣለዉ። እዚኦም ብሜድያ ዓለም ወይ በቲ ናይ ማዕከናት ዜና ዓለም ብግልፂ ስለ ዝወፁ ኣብ እዝኒ ኩሉ ዝሰማዐ ስለ ዝበፅሐ ከም ርዱእ ከም ኩሉ ዓለም ከም ዝሰምዖን ከም ዝሓዘለን ኢና ኣለና። ኣሽሓት ግን ካልኦት ኣውያቶም ዘይተሰምዐ ኣብ ባሕሪ ዝጠለቑ ኣለዉ። ኣብ ባሕሪ ጠሊቖም ጥራሕ ዘይኮነ ኣንፈቶም ዝጠፍኡ ገና ኣበይ ከም ዘለዉ እውን ዘይፍለጡ ኣለዉ። ኣብ ሲናይ ምድረ በዳ እውን ብማይ ፅምኢ ከምኡ እውን ብሕማማትን ብካልእ ብዙሕ ነገራት ዝጠፍኡ መንእሰያት ኣለዉ። ኣብ ከምዚ ኮላ ሃገርና ኣብ ከምዚ ኮላ ኢና በዓል ክነብዕል ንሸባሸብ ዘለና። ኣብ ውሽጢ ሃገር ኣሽሓት መንእሰያት፣ ኣሽሓት ኣቦታት፣ ነዊሕ ዝተጋደሉ ተጋደልቲ፣ ናይ ሃይማኖት መራሕቲ፣ ወላ ሓንቲ በደል ዘይብሎም ኣዴታት ኮታ ኣሽሓት ዝኾኑ ህዝቢ ኣብ ፀልማት ኣብ ማሕዩር ብርሃን ዓለም ዘይረኣዩ ገና ዝሳቐዩ ዘለዉ እውን ኣለውና። ብሓፈሽኡ እቲ ህዝቢ ከዓ ኣብ ፀልማት ናብራ ይነብር ኣሎ። ኣብ ከምዚ ከለና ኢና እምበኣር ግንቦት 24 ብዳንኬራን ብጓይላን ብዓውታን ከነኽብራ ንሸባሸብ ዘለና። እሞ ደላይ ፍትሒ እዚ ጉዳይ እዚ ደጊምና ክንሓስበሉ ይግባእ። እዚ መዓልቲ እዚ፣ እዚ ግንቦት 24 እዚ መዓልቲ ዳንኬራና ዘይኮነ፣ እዚ መዓልቲ እዚ መዓልቲ ሕሳብና ንገብረሉ፣ መዓልቲ ፀብፃብና ነቕርበሉ፣ መዓልቲ መብፅዓና ነሐድሰሉ መዓልቲ እዩ። እዚ መዓልቲ እዚ ዝተጠልመ መዓልትና እዩ። እዚ መዓልቲ እዚ ስዋኣትና ዝተረገፅሉ መዓልቲ እዩ። እዚ መዓልቲ እዚ ስንኩላትና ዝተጠለሙሉ መዓልቲ እዩ። እዚ መዓልቲ እዚ ኤርትራ ንፍፁም ባርነት ዝተሸመመትሉ ዝተፈረደትሉ መዓልቲ እዩ። ስለዚ የሕዋት ደለይቲ ፍትሒ ብሓፈሻ እዚ መዓልቲ እዚ ብዳንኬራን ብጓይላን ብዓውታን ብጨፈራን ብደበላን ዘይኮነ ክብዕል ዘለዎ፣ ኮፍ ኢልና ንዛተየሉ፣ ቃልና ነሐድሰሉ፣ መብጽዓና ነሐድሰሉ፣ ንዛተየሉን ሕሉፍ ገምጋማት ጌርና ኣብ ሕጂ ኣበይ ባይታ ኣለና፣ ኣብ ቀጻሊ ኸ ብኸመይ ክንሰርሕ ንኽእል፣ ዓቢ ዘተ ጌርና ንቕድሚት ንውንጨፈሉ፣ ሃገር ካብ ሓደጋ ነድሕነላ፣ እታ ዓባይ 24 መዓልትና፣ እታ ዓባይ መዓልቲ ናጽነትና፣ እታ ዓባይ መዓልቲ ሓርነትና ኣብ ቅድመና ስለ ዘላ ንዓኣ ነኽብረላ መዓልቲ፣ ንዓኣ ነመጉሰላ መዓልትን ኣብኣ ንዘለላ መዓልትን ምእንታን ክንገብር ሕጂ ኣብዚ ግንቦት 24 እዚ ግን ናይ ማሕላ መዓልትና ክኸውን በዚ ኣጋጣሚ እዚ ቲቪ ስመር ንጽውዕ። እምበኣር ካብዚ ቀጺሉ ንሎሚ ርእይቶም ክህቡና ኣብ መስመር ተዳልዮም ዘለዉ መጀመርያ ሓፍትና ከምኡ እውን ኣዴና ኣበባ ኣብርሃ ካብ ካናዳ እያ። ኣበባ ኣብርሃ ካብ ካናዳ፣ ወይዘሮ ኣበባ ኣብርሃ ካብ ካናዳ ኣብ ፓልቶክ ሩም ክማን ከም ኤረ ወይላ ትኣቱ። ቅድም ንዓኣ ክህባ ዕድል፣ ድሕሪኡ ሓውና መንእሰይ ዘካርያስ ካብ ሃገረ ጀርመን። ዘካርያስ ክብረኣብ እውን ከም ትፈልጥዎ ብዙሕ መጽሓፍ ዝጸሓፈ፣ ካብቶም ውጻእ መዓት ናይ ሲናን ባሕርን እዩ። ኣብ ዝሓለፈ ግዜ ግልጺ ነዊሕ ዝኾነ ዝርዝር ሓበሬታ ሂቡና ነይሩ። ንሱ እውን ብዛዕባ እዚ መዓልቲ እዚ ርእይቶ ክህልዎ እዩ። ድሒሩ እውን ዓብድሰላም ዓብድራሕማን ስዒድ ባህሻም ካብ ዓዲ እንግሊዝ፣ ንሱ እውን ብዛዕባ እዚ መዓልቲ እዚ ርእይቶ ክህልዎ እዩ። ሰለስቲኦም ብተራ ከምጸልኩም እየ፣ ድሒረ ክምለሰኩም እየ። ሰናይ ምስ ቴሌቪዥን ስመር ጽንሑ፣ ተኸታተሉ። ስመር ቲቪ። ብመጀመርታ ሰላም ንኹሉ መላእ ህዝቢ ኤርትራ። ስመይ ኣበባ ኣብርሃ እበሃል። ኣብ ሃገር ካናዳ ኣብ ከተማ ቶሮንቶ ይቕመጥ። ብምኽንያት እዚ ዝዛረበሉ ዘለኹ ምኽንያት እዚ መበል 23 ዓመት ዝገበረ ልዑላውነት ኤርትራ፣ ብዙሕ ኣሽሓት ዝተኸፍሎ፣ ብዙሕ መስዋእትነት ዝተኸፍሎ፣ ልዑላውነት ኤርትራ ዝተረጋገጸሉ መዓልቲ 23 ዓመቱ ዝወሰደ፣ ኣብ ኣዝዩ ዝተሓላለኸን ኣሸጋሪ ዝኾነ ኩነታት ናይ ህዝቢ ኤርትራ ካብቲ ዝኸፍአ ናብቲ ዝኸፍአ ዝተሰጋገረሉ እዋን ምዃኑ ንኹላትና ግሉጽ እዩ። እዚ መዓልቲ እዚ መበል 23 ዓመት እቲ ኩሉ ዝኸፈልናዮ መስዋእቲ፣ ንሕና ከም ህዝቢ ንዓና ክርህወና፣ ንሕና ድሕነት ክንረክብ፣ ንሕና ብሕጊ ክንመሓደር፣ ንሕና ክንምዕብል፣ ንሕና ካብ ከባቢና ዘሎ ዓለም ኣዚና ዝኸፈልናሉ መዓልቲ፣ ራህዋ ዝመልኦ ንዓና ኮይና፣ ንኻልኦት ዓለማት፣ ንኻልኦት ጎረባብቲ ሃገራት ናይ ኣፍሪቃ እውን ኣብነት ክንከውን ዝተሓስበ ውጽኢት። ዘለናዮ ኩነታት ግን ኣብ ኣዝዩ ሕማቕ ዝኾነ ኩነታት ንርከብ ከም ህዝቢ። ኣብ ስቓይ ንርከብ፣ ኣብ መከራ ንርከብ። እቲ ኩሉ ኣብ ዓለም ግሁድ ብዝኾነ መንገዲ፣ ኣብ ውሽጢ ኣዝዩ ብሕጋውነት ዘይትመሓደር ሃገር ኮይና ብሽፍትነት ዳርጋ፣ ህዝብና ኣብ ቤት ማእሰርትን ኣብ ስቓይን ኣብ መከራን ይርከብ። ብፍላይ እቲ ዝሓደሸ ትውልዲ፣ እቲ መንእሰይ ትውልዲ ገደብ ብዘይብሉ ዕስክርና ኣብ በረኻታት ዓቕሉ ጸቢብዎ። ካብኡ ብዝመጸ ምኽንያት ድማ ኣብ ፈቐድኡ እዚ ንሪኦ ዘለና ስደት ኣብ ከባቢና ንዘለዋ ሃገራት ብኣዝዩ ኣሽሓት ብዝቁጸር ዝግመት ቁጽርታት፣ ኣብ እስራኤል ኣብ ኩሉ ዓለም ዳርጋ ብብዝሒ ንስደት ተሻሚናዮ ንርከብ ከም ህዝቢ። ስለዚ እዚ እዩ እዚ መበል 23 ዓመት ንዓና ብምዕባለ ዘለልየና ወይ ከዓ ብፍልጠት ዘለልየና ወይ ከዓ ብሕጊ ወይ ከዓ ብምሕደራ ወይ ከዓ ብምዕባለ ነደለ ህዝቢ ኣይኮናን ሕጂ ዘለና። ስለዚ ኩሉ ግዜ ንሕና እቲ መዓልቲ እዚ ክንዝክሮ ከለና ብሓቂ፣ እቲ ዝኸፈልናዮ ዋጋ ምስ ተኸፍለ ንሽዕኡ ንገብሮ በዓልን ድምቀትን ሳዕስዒትን ዓጀባን ክኸውን ኣለዎ ይብል ኣነ ከም ርእይቶይ። ካብኡ ሓሊፉ እዚ ሕጂ ዘለናዮ ኩነታት ግን ኣብ ሕማቕ ዝተሓላለኸን ዝኸፍአ ኩነታት ከም ንርከብ ህዝቢ፣ እቲ ልዑላውነትና ዝተረጋገጸሉ ግን ናይ ልዑላውነት ናይ ህዝቢ ዘይተረጋገጸላ ሃገር ኮይና ነዚ እንዳዘከርና ብኩሉ ኣስተምህሮታት ንሕና ብፍልይ ብዝበለ ልክዕ ከምቶም ብኸበሮ ክዘሉ ዝውዕሉ ናይ ህግደፍ ኣባላት ወይ ከዓ ንዕኡ ዝማገቱ ከይኮና ንሕና ናይ ነጻነትን ናይ ሓርነትን ህዝቢ ገና ኣብ መዓርፉ ዘይበጽሐ ቃልሲ ስለ ዘለና፣ እዚ መዓልቲ እዚ ሕጂ እውን ብፍልይ ዝበለ መዓልቲ ክንዝክሮ፣ ብኣስተብህሎ፣ ብብቕዓት፣ ብምሕሳብ፣ ብኩነታትና እንታይ ኣበይ ኩነታት ንርከብ ከም ህዝቢ እንዳዘከርና ፍልይ ብዝበለ ክንዝክሮ ኣነ ይሓትት ማለት እዩ ነዚ ህዝቢ። ንምንታይ ሎሚ ንሕና ኣብ ስቓይ ስለ ዘለና፣ መከራ ስለ ዘለና፣ እዚ ትማሊ ንዓለም ግሁድ ብዝኾነ ብኣማኢት ዝቑጸሩ ህዝቢ ኣብ ቀላያት፣ ኣብ ባሕርታት ናይ ዓለም ዝጥሕሉ ዘለዉ፣ ካብቲ ገሃነብ እሳት ዝኾነ ሃዲሞም ዓይኒ ይብለይ ስኒ ይብለይ ህዝቢ ኤርትራ ፋሕ ዝብለሉ ዘሎ እዋን፣ ሎሚ ንስዕስዓሉ፣ ዳንኬራ ንገብረሉ፣ ሓሸውሸው ንብለሉ፣ ንዛነየሉ ግዜ ኣይኮነን ይብል። እቲ ልዕላውነት ናይ ኤርትራ፣ ኤርትራ ሃገር ምዃና ንዕኡ ዝኸልኣና የለን። ግን ኣብቲ ሃገር ብዝብል ሽም ተዓጺና ኣብ ስቓይን ኣብ መከራን ከም ንርከብ፣ እቲ ልዕላውነትና ዓለም ዝፈለጦ ዝወስደልና የለን። ግን ልዕላውነት ናይ ህዝቢ ክሳዕ ዝረጋገጽ ግን ኣነ ይብል ንሕና ብፍሉይ ዝኾነ መዓልቲ ብምስትንታን፣ ኣስተምህሮታት ብምሃብ፣ ከምኡ እውን ሰላማዊ ሰልፍታት፣ ከምኡ እውን ኮታ ንስቓይና ብዝገልጽ ዓይነት ኣገባብ ክንውዕሎ ይላቦ። ነዚ መዓልቲ እዚ ኣብ ዘለናዮ ዓለም፣ ኣብ ዘለናዮ ሃገር፣ ወላ እንተገደደ ገደደ እውን ሽምዓ ወሊዕና ነቲ ዝተኸፍለ መስዋእቲ፣ ነቲ ዝተኸፍለ ሕድሪ ከም ዘይተተርጎመ፣ እቲ ሕድሪ ክትርጎም፣ እቲ መስዋእቲ ክኽፈል ከሎ ንውሑዳት ክጥዕሞም ኣይኮነን እቲ መስዋእቲ ተኸፊሉ። ኩላትና ንሕና ከም ህዝቢ መሰልና ተረጋጊጹ፣ ስክፍ ከይበልና፣ ምዩቕ ከይበልና ክንነብር ኣብ ሃገርና፣ ከይተሳቐና ክንነብር፣ እቶም ተሰዲድና ዝነበርና ብሰንኪ መግዛእቲ፣ ብሰንኪ ባዕዲ እውን ናብ ሃገርና ተመሊስና ሃገርና ክንሃንጽ እዩ ነይሩ እቲ ሕልሚ። ሕጂ ግን ከም ዳሕራይ ቀዳማይ ክሳዕ ደቂ 8 ዓመት፣ ደቂ 7 ዓመት ዝስደዱላ ሃገር፣ ዝጠፍኡላ ሃገር፣ ዝሃድሙላ ሃገር ኮይና ትርከብ ኤርትራ። ነዛ ሕጂ ዘላ ኤርትራ፣ ነታ ብልዕላውነታ ተረጋጊጹ ኣሎ ትበሃል ኤርትራ፣ እንደገና ልዕላውነታ ብልክዕ ክረጋገጽ፣ ጌና እዚ ዝካየድ ዘሎ ቃልሲ ኣብ መዓርፍኡ ክበጽሕ ኣለዎ። መሰላት ናይ ደቂ ሰባት፣ መሰላት ናይ ህዝባ ክውሕስ ኣለዎ። ሕጂ ዘላቶ ኤርትራ ግን ብሓቂ ኣብ ዘሰክፍን ዘስግእን ኩነታት ትርከብ። ክሳዕቲ ዝተሓተ ደረጃ ኣብ ኤርትራ ናይ ማይ ጸገም፣ ናይ መብራህቲ ጸገም፣ ናይ ጥሜት ጸገም፣ ናይ ሕሰም ጸገም፣ እቲ ካልእ ብዓቢኡ ናይ ፍርድን ናይ ሕግን ናይ ቅዋምን ዘይኮነ፣ ጨሪስካ ክትነብረላ ዘይትኽእል ምድራዊት ሲኦል፣ ገሃነብ እሳት ተቐይራ ትርከብ ኤርትራ። ነዚ ሕጂ ዘላቶ ኩነታት ድማ እንደገና ነይብል፣ ናይ ግድን ነቲ መስዋእቲ ደቃ፣ መስዋእቲ ህዝባ ኣብ ሕድሪ ክውዕል፣ ኣብ ክትርጎም እዩ። እዚ ዘየማትእ ሓቂ እዩ፣ ክንበጽሖ ኢና። እቲ ልዕላውነት ናይ ኤርትራ ኣብ ቦትኡ ኮይኑ፣ ልዕላውነት ህዝቢ ኤርትራ ግን ገና ኣብ ስቓይ ዝርከብ ህዝቢ፣ ነዚ እውን መድሕን ክንኮኖ፣ ነዚ መዓልቲ እዚ ብፍላይ እዚ ግንቦት 24 ናይ ነጻነት መዓልቲ ተባሂሉ፣ ህግደፋውያን ከጣቕዕሉን ክሳዕስዕሉን፣ ውሽጢ ሕሩር ብዝኾነ መንገዲ ህዝብኻ እንዳተሳቐየ፣ 90 ካብ ሚእቲ፣ 99 ካብ ሚእቲ ህዝብኻ ኣብ ስቓይ እንዳተረኸበ፣ እቲ ዘሕዝን፣ ወዲ ሰብ መነባብርኡ ነቲ መዓልታዊ ህይወቱ ክመርሓሉ ኣብ ዘይክእል ኩነታት ይርከብ ህዝቢ ኤርትራ። ነዚ ከኣኒ ክንሽፍኖ ኣይንኽእልን ኢና። ርኡይ ኮይኑ፣ ዓለም ዓይኑ ኣፍጢጡ ዝሪኦ ዘሎ እዩ እዚ ሽግር እዚ። ስደት ምርጫ ኣይኮነን፣ ግዳስ ዓቕልኻ ምስ ጸበበካ፣ ምንባር ምስ ሰኣንካ፣ ተስፋ ምስ ሰኣንካ፣ ስቓይ ምስ በዝሐ፣ ናበይ እየ ዝስደድ ዘለኹ ከማን ኣይብልን ዘሎ ሕጂ ህዝቢ ኤርትራ። ዕድመ ከማን ኣይፈልን እዩ ዘሎ ሕጂ ዝረአ ዘሎ ስደት። ኣዝዩ ኣብ ክሳዕ ደቂ 80 ዓመት፣ ካብቲ ዝተሓተ ከዓ ደቂ 7 ክሳዕ ብኣራዊት እንዳተበልዑ ፈቐዶ በረኻ፣ ካልእ ድማ ኣብ ዝሓለፈ ናይ ዝሓለፈ መጻወቲ ናይ ዝሓለፈ ሕጊ ኣልቦነት ብሸፋቱ ደቅና እንዳተወረራ ኣብ ዘለዋሉ ግዜ፣ ብሓቂ ሎሚ ኣብ ህግደፋት ዝገበርዎ ጓይላታት ክንስዕስዕ እንተኾይና፣ ጥልመት እዩ፣ ክሕደት እዩ። እዚ ኩላትና ከም ህዝቢ ጠጠው ክንብለሉ ዘለና እዩ። ንስዕስዓሉን ንዛነየሉን ንሕጎሰሉን መዓልቲ ክመጽእ እንተኾይኑ፣ እዚ ኣብ ውሽጢ ሃገር መንሽሮ ኮይኑ ዘሳቕየና ዘሎ ጉጅለ ህግደፍ ከልግስ ኣለዎ። ከልግስ ከኣ እዩ። ክነልግሶ ንኽእል ከኣ ንሕና ኢና። ነቲ ዝተቐበልናዮ ሕድሪ ካብቲ ዝነኣሰ ክሳዕ እቲ ዝዓበየ ኣብ ውሽጢ ንርከብ ኣብ ደገ ንርከብ፣ ጽባሕ እዛ ብድሕሪ ሕጂ ዝመጽእ በዓላት ህዝቢ ኤርትራ ንሕና ንገብሮ፣ ንሕና ንስሕቐሉ፣ ንሕና ንሕጎሰሉ ክኸውን እንተኾይኑ፣ መሰል ናይ ህዝባ ምስ ከበረ ጥራሕ እዩ ኣብ ኤርትራ ማለት እዩ። መሰል ህዝቢ ኤርትራ ግን ካብ መሰል ሰብ መሰል እምኒ ይኸብር። ሎሚ ኣብ ሃገር ኣዝዩ ኣብ ዝተሓላለኸ መንእሰያት ዕድሚኦም ኣብ በረኻታት ኣብ ደንጎላታት ምፍሓር፣ ኣብ ክንዲ ትምህርቲ፣ ኣብ ክንዲ ምዕባለ፣ ኣብ ክንዲ ዝመስሉ፣ ኣብ ክንዲ ዝወልዱ፣ ኣብ ክንዲ ዝዛመዱ፣ ንቡር ዘይኮነ ህይወት ይሓልፍ ኣሎ ኣብ ኤርትራ። ነዚ ስቃይ እዚ ድማ ናይ ብሓቂ ካባና ሓሊፉ ሎሚ ዝዝክሮ የለን። ብፍላይ ኣዴታት ኤርትራ ሎሚ ንስዕስዓሉ፣ ንዘለሉ፣ ንሽለመሉ፣ ንስሕቀሉ እዋን ስለ ዘይኮነ፣ ኣብ ቅድሚ ዓይንና ንሪኦ ኣለና ስቃይ ደቅና። ነዚ ከዓኒ ካብ ኣዴታት ዓገብ ንበል፣ ነውሪ ንበል፣ ጸገም ከም ዘሎ ኣብ ሃገር ከዓኒ ንንገር፣ ንዛረብ። ዓለም እውን ንሕና ምስ ነገርናዮ ነቲ ጸገምና እዩ ኣብ ጎድንና ጠጠው ዝብልን ክሕግዘና ዝኽእልን። ስለዚ ኩሉ ግዜ እዚ በዓልቲ እዚ ብፍላይ ብነጻነት ኣሎ ኣብ ኤርትራ እናተባህለ ዝሽቀጥ ዝግበር ጓይላን ዳንኬራን ብሓቂ ብሓቂ ጥልመት እዩ። ሰብ እንዳተሳቀየ ከሎ፣ ሰብ እንዳተቀተለ ከሎ፣ ሰብ እንዳተሓረደ ከሎ፣ ሰብ እንዳጠመየ ከሎ፣ ዝስተ ማይ ዘይብሉ ህዝቢ እንከለና፣ ሎሚ ንሕና ዘይንስና መሲልና ኣብ ዝተገብረ ጓይላን ዳንኬራን ክንዘልል ዓገብ እዩ፣ ነውሪ እዩ። ብሕልና ኣይፍቀድ፣ ብእምነት ኣይፍቀድ፣ ብእግዚኣብሔር ኣይፍቀድ። ዓገብ ስለ ዝኾነ ካብዚ ኩላትና ንበራበር፣ ንተስእ። ነዚ መዓልቲ እዚ ድማ ክሳዕቲ ዝወግሕ፣ ክሳዕቲ ኤርትራ እቲ ኩሉ ዝተኸፍለ መስዋእታ ኣብ ቦትኡ ዝወቅዕ፣ ኣብ ሸትኡ ዝወቅዕ፣ ንሕና ሎሚ ናይ ዳንኬራ ሰባት ኣይኮናን። ንሕና ሎሚ ነዚ ዘለና ንስዕስዓሉ እዋን ንክመጽእ፣ ንሕጎሰሉ እዋን ንክመጽእ፣ ነዚ ስቃይ ኮይንና ዘሎ ጉጅለ ክነልግስ ክንበቅዕ ኣለና። ብከምዚ ዓይነት መንገዲ ከዓ ነዚ መዓልቲ እዚ ክንጥምቶ ኣነ ይላቦን ሓሳበይ ይገልጽን ይመክርን ማለት እዩ። ካልእ ዝብሎ የብለይን። የቐነለይ ከዓኒ ነዚ ዕድል ዝሃብኩምኒ ስመር ቲቪ። ብሓቂ እትገብርዎ ዘለኹም መኸተን ኣፍ ውጹዓት፣ ልሳን ናይ ውጹዓት፣ ሓሳብ ናይ ውጹዓት፣ ኣብ ክንድኦም ኮይኑ እቲ ህዝቢ ክዛረብ ዕድል ትህብዎ ዘለኹም ዓቢ ነገር እዩ። ኣጆኹም፣ ትብዑ፣ ወስኹሉ ከኣ ይብል ማለት እዩ። ይላቦ፣ የቐንየለይ ከኣ ነዚ ዕድል ዝሃብኩምኒ። ስመር ቲቪ። ስመር ቲቪ። ሰላም፣ ዘካርያስ ክብረኣብ ካብ ከተማ ኑርንበርግ፣ ጀርመን። ብዛዕባ 24 ግንቦት ዘለኒ ሓሳባት እንታይ እዩ? ከም ዘካርያስ ክብረኣብ ማለት እዩ። 24 ግንቦት ክትመጽእ ከላ ብዙሕ ግዜ ብዙሕ ኤርትራዊ ዳርጋ መብዛሕትኡ ናይ ሳዕስዒት ወይ ናይ ጓይላ ወይ ናይ ሓጎስ ናይ ፈንጠዝያ መዓልቲ እያ። ግን ኣብ 24 ግንቦት ንዓይ ኣነ ክልተ ነገር እያ ተዘኻኽረኒ። እቲ ሓደ መንነተይ ንብዙሕ እዋን ተሰሪቑ ዝነበረ ብጀጋኑ ኣሕዋተይ መንነተይ ተመሊሱለይ፣ ኤርትራውነተይ ተረጋጊጽለይ፣ ኤርትራ ድማ ከም ሃገር ልኡላዊት ሃገር ነጻ ኮይና ኣብ ዓለም ዝተፈለጠትሉ መዓልቲ ስለ ዝኾነ፣ በዚ ሓጎስ ይስምዓኒ። በቲ ካልእ ወገን ግን ናጽነተይ፣ ሓርነተይ ዝተመንጠልኩ ወይ ድማ ዝተጠለምኩሉ መዓልቲ ስለ ዝኾነ በዚ ከዓኒ ይሕርን ማለት እዩ። ስለዚ ተደራራቢ ከምዚ ተፈራራቂ ስምዒታት ሒዛ እያ ትመጻኒ 24 ግንቦት ማለት እዩ ንዓይ ብውልቀይ። ሕጂ 24 ግንቦት ንዓይ ኩሉ ግዜ ከም ኣስተንትኖ ኮይና እያ ኣብዚ ብፍላይ ድሕሪ ናብ ስደት ምምፀኢ ዝዝክራ ማለት እዩ። ኣብ 24 ግንቦት ስለ ዘይሳዕሳዕኩ፣ ኣብ 24 ግንቦት ስለ ዘይዘለልኩ፣ ሓድሽ ክዳን ስለ ዘይገበርኩ፣ ባንዴራ ኤርትራ ስለ ዘይተኸደንኩ፣ ስለ ዘይዘለልኩ ኤርትራዊ ኣይኮንኩን ወይ ፍርቂ ትሕተ ሃገራዊ ኣይኮንኩን ወይ ብናጽነት ኤርትራ ዘይሕጎስ ሰብ ስለ ዘይኮንኩ ኣይኮንኩን። እንታይ እዩ ንዓይ ብዙሕ ክሓስብ ዘግብረኒ ዘሎ? ኣነ ሰብ ኣነ ኣብዚ ሰዓት እዚ ኣብዚ 24 ግንቦት መዓልቲ ናጽነት ተባሂሉ ዝዝከረሉ ዘሎ ግዜ ኣብ ስደት እየ ዘለኹ። ንሃገረይ እውን ክኣቱ ኣይክእልን እየ ብዘለኒ ናይ ፖለቲካ ኣተሓሳስባ ፍልልይ ማለት እዩ። ስለዚ እታ ሃገር ከም እቲ መንግስቲ ወይ ድማ እቲ ንኤርትራ ሒዝዋ ዘሎ ስርዓት ንዓይ ከም ኤርትራዊ ክቕበለኒ ኣብ ዘይክእለሉ ደረጃ ስለ ዘለኹ ነፃ ሰብ ኢለ ከብዕል፣ ሓራ ሰብ ኢለ ከብዕል እሞ ድማ ሳዕስዒት ክውስኸሉ ከለኹ ንዓይ ቁሩብ ተሰክፈኒ እያ። ስለዚ ሓርነተይ ተሰሪቑ ስለ ዘሎ ሙሉእ ናፅነት ንክኾነለይ ኣብ 24 ግንቦት ብፍላይ ድማ ነቶም ሕድሮም ተጠሊሞም ዘለዉ ሓደ መዓልቲ ብናተይን ብንዓይ ዝመስሉን ኤርትራውያን ቃልሲ ነቲ ተጠሊሙ ዘሎ ሓርነት ዝመልሰላ ንክመልሰላ ድማ ቃል ዝኣትወላ መዓልቲ ኮይና ንክትውዕል እየ ኣነ ዝምነ። ምክንያቱ እቲ እንድሕር ደኣ ኣብ ካልእ ዓለም እናሃለኻ፣ ኣብ ስደት እናሃለኻ፣ ኣብ ሽግር እናሃለኻ፣ ኣብ ከልበትበት እናሃለኻ፣ ሃገርካ እንዳጠፍአት ከላ እንድሕር ደኣ ናብ ሳዕስዒት ትኸይድ ኣለኻ፣ እቲ ናትካ ህይወት ምስሉይ ዓይነት ህይወት እዩ፣ ፌክ ህይወት ኢኻ ትሕልፍ ዘለኻ። ስለዚ ኣብቲ ሪል ዓለም ንክንኣቱ ሓደ ክንቅበሎ ዘለና ነገር ኣሎ። ኤርትራ ነፃ ሃገር እያ። ፅቡቕ፣ የሕጉሰና፣ ብዙሕ ነገር ዝተኸፍሎ ነገር እዩ፣ ዘሕጉስ ነገር እዩ። እቲ ዝዓበየ ነገር ግን ህዝቢ ኤርትራ ሓራ ክኸውን ኣለዎ፣ ቀሲኑ ክነብር ክኽእል ኣለዎ። ኤርትራ ጎቦን ባሕርን ኤርትራ ነፃ ኮይኑ ህዝቢ ኤርትራ እንድሕር ደኣ ዘይብሉ ኮይኑ እታ ኤርትራ ምንባራ እውን ትርጉም የብላን። ህዝቢ እንድሕር ደኣ ኣብቲ ሃገር ቀሲኑ ክነብር ክኢሉ፣ እታ ኤርትራ ትበሃል ናፅነታ ዘኽበረት ኤርትራ እንድሕር ደኣ ነቲ ህዝቢ ብስነ ስርዓት ሓቂፋቶ እሞ ብፍትሒ ክነብር እንድሕር ደኣ ክኢሉ ግን እቲ ሙሉእ ናፅነት፣ እቲ ሓርነት ተደሚርዎ ናይ ብሓቂ ክስዕስዓሉ ዝግበኣሉ መዓልቲ ክመፅእ እዩ ማለት እዩ። ስለዚ እዛ ሕጂ ዘላ ናፅነት ግን እታ ንኤርትራ ልኡላውነታ ተረጋግፅ ናፅነት ጥራሕ እያ ተረኺባ ዘላ። ንሳ ድማ እኽልቲ ኣይኮነትን። ንሳ ድማ ክሳብ ክንድዚ ክተሳዕስዕ ትኽእል ምኽንያት ኣይኮነትን። እቲ ዝዓበየ ነገር ብድሕሪት ተሪፉ ኣሎ። ንሱ ድማ ሓርነት ህዝቢ ኤርትራ እዩ። ነፍሲ ወከፍ ኤርትራዊ ሓራ ስለ ዘይኮነ ሓራ ናብ ክኾነሉ ዝኽእል ሃገር ተሰዲዱ ኣሎ። ኣነ ከዓ ኣካል ህዝቢ ኤርትራ ስለ ዝኾንኩ ናብቲ ሓራ ክኾነሉ ኢለ ዝሓሰብክዎ ሃገር ጀርመን ተዓቂበ ኣለኹ ማለት እዩ። ተዓቂበ ከለኹ ክስዕስዕ ግን ተገራጫዊ ነገር ስለ ዝኾነ ንዓይ እውን ብናይ ኣእምሮ ስንክልና ከሕትተኒ ስለ ዝኽእል ፅባሕ ንግሆ ታሪኽ ኣነ ኣብዚ ሰዓት እዚ ስደተኛ እየ፣ ንነብሰይ ብኸምኡ እየ ዘእምና። ከምኡ እውን ስለ ዝኾንኩ ኣብቲ ናይ ሓቂ ዓለም ነቲ ንስደት ዘብፅሓኒ ምኽንያት ንዕኡ ምስ ፈታሕኩ ድማ እቲ ሓርነተይ ክረጋገፅ ስለ ዝኾነ ሓደ መዓልቲ ድማ ኣብ ውሽጢ ኤርትራ ብዘይ ኣስተንትኖ ንመዓልቲ ናፅነት ብዝግባእ ክብሪ ምስ ሙሉእ ሓርነተይ ከብዕላ ምዃነይ ርግፀኛ ስለ ዝኾንኩ ነዛ ተሪፋ ዘላ ግዜ ቀፃሊ ኣብቲ ናይ 24 ግንቦት መዓልቲ ከም ናይ ኣስተንትኖ መዓልቲ ገይረ ከሕልፋ እየ ዝውስን። ብዙሕ ኤርትራዊ እውን ናብኡ ገፁ እንዳመፀ እዩ ዝመፅእ ዘሎ። 24 ግንቦት ብከምዚ ዓይነት ነቐፌታታት ብምምፀአይ ምናልባት ንካልኦት ሰባት ከደናግር ይኽእል ይኸውን። ብናፅነት ኤርትራ ሕጉስ ኣይኮነን ወይ ኢትዮጵያዊ እዩ ወይ ዓጋመ እዩ ወይ ከምዚ ከምቲ ኩሉ ግዜ ዝበሃል ክኸውን በሃል ይከኣል እዩ። ግን ሓቂ ሓቂ ስለ ዝኾነት ህዝቢ ኤርትራ ሕጉስ የለን። ህዝቢ ኤርትራ ኣብ ኤርትራ ክነብር ድሌት የብሉን። ህዝቢ ኤርትራ ኣብ ስደት እዩ ዘሎ፣ ኣብ ከርተት እዩ ዘሎ። እዚ ድማ ዝስዕስዓሉ ምኽንያት ኣይኮነን። ወላ ሓንቲ ናይ ሓጎስ ምኽንያት ኣይኮነን ስደትን ከርተትን። ስለዚ እሱ ከብቅዕ ክኽእል ኣለዎ። ሓራ ክንከውን ክንክእል ኣለና። ናፅነትና ድማ ተጠሚሩ ብዝግባእ ብዘይ ምስሉይ ዝኾነ ኣካይዳ ክበዓል ክኽእል ኣለዎ። በዚ ምኽንያት ኤርትራ ነፃ ምዃና የሐጉሰኒ። ህዝቢ ኤርትራ ድማ ሓርነቱ ብምጥላሙ የሐርነኒ። ንዕኡ ድማ ንምፍትሑ ኣብ ቃልሲ ይርከብ ማለት እዩ። እዚኣ እታ ናተይ ርእይቶ። የቐንየለይ። ስመር ቲቪ። بسم الله الرحمن الرحيم. أخوكم عبد الرحمن السيد من بريطانيا. أولا أهنئ الشعب الإريتري بمناسبة الاستقلال، عيد الاستقلال، الموافق ل24 من مايو، والذي تحقق بعد تضحيات كثيرة، يعني قدمها الشعب الإريتري من أجل هذا الاستقلال والحرية. إذن الاستقلال بالنسبة لنا يعني هو الانعتاق من كل أنواع الاستبداد، ليس فقط من الاحتلال، وإنما أيضا من الاستبداد. اليوم أدعو الجميع أن يتوقف ويتذكر كل هذه التضحيات، الشهداء، أبناء الشهداء، أسر الشهداء، الثكالى والمهاجرين واللاجئين، كل هؤلاء دفعوا ثمنا غاليا من أجل هذا الوطن، فألا يستحق كل هؤلاء أن يعيشوا بسلام وبحرية؟ يجب علينا أن نتذكر كل هؤلاء اللاجئين الذين هجروا من ديارهم منذ الستينيات إلى هذا اليوم، ألا يحق لهم أن يعودوا بعد أن أخذت إريتريا استقلالها وحريتها؟ لذا علينا أن نتوقف عن الرقص والطرب في مثل هذا اليوم، وأن نتذكر الشهداء والتضحيات. الشهداء استشهدوا وأعطوا أغلى ما يملكوا من أجل أن يعيش هذا الشعب حرا ومستقلا، لا يخاف من سلطة ولا يخاف من شرطة أو قوات أمن تأتيه بالليل أو بالنهار وتعتقله دون أي عودة إلى أي نوع من القانون والمحاكمات. هذا لم يكن حلم الشعب الإريتري وشهدائه. فلذا علينا أن نغير هذه الحالة، حالة الاستبداد، حالة عدم الاستقرار، حالة الفقر، يجب أن تتغير حتى يتحقق الحلم ويكتمل الفرح. حتى الآن لم يكتمل الفرح. فأدعو كل الناس أن نتوقف ونتذكر وأن نعمل بجهد جاد بيننا كمنظمات مجتمع مدني وكذلك كأحزاب وتنظيمات سياسية، أن ننسى الخلافات وأن نعمل من أجل تأسيس دولة القانون ودولة الدستور يعيش فيها كل الشعب الإريتري بكل مكوناته الثقافية والإقليمية والاجتماعية على وئام وسلام وعدالة. فلنعمل لأجل هذا الهدف الذي لا يكتمل إلا الفرح إلا به. ዝኸበርኩምን ዝኸበርክንን ኣሕዋት፣ በዚ ኣጋጣሚ ናይ መዓልቲ ናጽነት ዮሃና እንዳበልኩ ከዘኻኽሮ ዝደሊ፣ እዚ ክቡር ዕለት እዚ፣ ዕለት 24 ግንቦት፣ ብሓያል መስዋእቲ ናይ ህዝቢ ኤርትራን ደቁን ዝመጸ ዕለት ስለ ዝኾነ፣ ቅዱስነትን ክብረትን ዘለዎ ዕለት እዩ። እዚ ዕለት እዚ ግን መሊኡ ምሉእ ንክኸውን፣ ኩሉ ግዜ ነቶም ዝሓለፉ ስዉኣት ክንዝክር፣ ነቶም እሶም ዝገደፎም ሓርበኛታት ደቆም ይኹኑ፣ ኣካለ ስንኩላት፣ ስደተኛታት፣ ካብ ዓዶም ዝተሰዱ፣ ምእንቲ ሃገሮም ክብሉ፣ ምእንቲ ህዝቦም ሰውራ ቀሊብኩም ተባሂሎም ኣብ ዓዶም ነዲዶም ዝተሰጉ፣ ነዚኣቶም ክንዝክር ኣለና በሃላይ እየ። እዚኣቶም ምዝካር ማለት ከኣ ንመሰላቶም ምምላስ፣ ሃገሮም ከኣ ኣብ ትሕቲ ሕግን ኣብ ትሕቲ ፍትሕን ትመሓደር ሃገር ክትከውን፣ ድኽነት ዝተሓጽረላ ወይ ከኣ ዝተወገደላ ሃገር ንክትከውን ክንጽዕር ኩላህና፣ በርጌሳዊ ማሕበራት ይኹን ፖለቲካዊ ሰልፍታት፣ ብሓይልና፣ ብሓድነትና፣ ብሓንሳብ ንሃገርና ኣብቲ ዝተሓልመ ሕልሚ ናይ ህዝብና ይኹን ሕልሚ ናይ ስዉኣትና ኣብኡ ንክትበጽሕ ክንጽዕር፣ ካብ ጓይላን ካብ ስኽራንን ካብ ዕብዳንን ጠጠው ክንብል። እዚ መዓልቲ እዚ መዓልቲ ተዘክሮታት ናይ ዝሓለፉን መዓልቲ ናይ ንምንታይ ሓሊፎም ዘኪርና እንታይ ከ ክንገብር ኣለና፣ እንታይ ከ እዩ ጎዲሉ ዘሎ ኢልና ንሓስበሉ ንክኸውን ተስፋ እገብር። ከበሮን ዳንኬራን ኩሉ ግዜ ከነርክበሉ ንኽእል ኢና። ኣብ ራህዋን ኣብ ካልእን ኩነታት ምስ በጻሕና ክንጻወቶ ንኽእል ኢና። ኣብዚ እዋን እዚ ግን ብኸበሮን ብጓይላታትን ዝሓልፍ ዕለት ክኸውን የብሉን። ምኽንያቱ ተሪፉና ዘሎ ዕማማት ብዙሕ ስለ ዝኾነ፣ ንዕኡ ምእንታን ከነማልእ ኣብኡ ኣትጊህና ክንሰርሕ፣ ምስ ኩላህና ኢድ ንኢድ ተተሓሒዝና ነዚ ዕለት እዚ ብኸምኡ ከነኽብሮን ብኸምኡ ከኣ ናቱ ቅዱስነት ክንገልጾን ይላቦ። የቐንየለይ። 24 ግንቦት መዓልቲ ናጽነት ብሉጻት ደርፊ ተመሪጾም ዳርጋ ንዓመታት ብጓይላን ደበላን መስተን ብልዕን ብሓጎስን ደስታን ብሉጽ ክዳውንቲ ኣዴታት ዙርያ ጎባጉብን ኣቦታት ክዳን ሓበሻን ጀለብያን ባድላን ተኸዲኖም በዓል ኣድሚቖም ኣብ ክልቲኡ ደንበታት ኣብ ደንበ ህግደፍን ደንበ ደለይቲ ፍትሕን ከም ልምዲ ንዓመታት ቀጺሉ ኣሎ። ህዝቢ ኤርትራ እቲ መስዋእቲ ደቁ ዝኸፈለሉ ናይ ዘልኣለም ራህዋን ቅሳነትን ከስተማቕርሲ ይትረፍ፣ ከም ህዝቢ እኳ ኣብ ሃገሩ ክነብር ኣብ ዘይክእለሉ ደረጃ ይርከብ። እቶም ዝተረፉ ደቁ መላሲ ኣውያት ዘይብሉ ኣብ ባሕሪ እንዳጠፍኡ፣ ኣብ ምድረ በዳ ብማይ ጽምኢ ይሃልቁ፣ ኣብ ሲናይ ኮላሊቶም ከም መቃየሪ ኣቑሑ እንዳተሸጠ፣ ኣብ ዶባት ብጥይት እንዳተቖልቡ፣ ብግዳድ ዕስክርና ንዓመታት ኣብ በረኻታት ኤርትራ ከም እንስሳ እንዳነበሩ፣ ካልኦት ኣሽሓት ኣብ ጎረባብቲ ኣብ መዓስከራት ስደተኛታት እንዳበለዩ፣ ዕድል ዝገበሩ ናብ ዝሓሸ ሃገራት በጺሖም ከም ካልኣይ ዜጋታት ዝነብሩሉ ዘለዉ እዋን፣ 24 ግንቦት ኢልካ ክንድዚ ናይ ሓጎስ ዳንኬራ ምስ ምንታይ ይቑጸር? በዚ መሰረት እዚ ቲቪ ስመር ብሽም ናጽነት ግንቦት 24 ዝግበር ናይ ሓጎስ ዳንኬራ ደው ይበል ዝብል ቴማ ፕሮግራም ኣዳልያ ኣላ። ብዛዕባ እዚ ዘለኩም ርእይቶ ይኹን ሓሳባት ኣብ ቲቪ ስመር ቀሪብኩም ን5 ስጋብ 7 ደቓይቕ ሓሳብኩም ክትህቡ ንዕድመኩም። ምምሕዳር ቲቪ ስመር። ስመር ቲቪ። معنى الاستقلال في عيد الاستقلال. يشعر المرء بالأسى عندما يجد تفاوتا بين واقع وطنه. عيد الاستقلال 24 مايو هي مناسبة وطنية جليلة يشعر الإريتريين بعمق هذا الحدث وزهوه على المستوى الشعبي العام. ما بين الحلم والواقع، ماذا يعني يوم 24 مايو؟ يحق لنا أن نفرح بذكرى الانتصار ويوم إعلان الاستقلال الذي تحقق عبر نضالات مريرة دفع فيها شعبنا ثمنا باهظا من الشهداء والمعوقين، وسنوات مريرة من الألم والعذاب والمعاناة. كنا نحلم أن يكون يوم 24 مايو ميلاد فجر الحرية والكرامة، بناء الدولة الإريترية ذات السيادة الكاملة على أراضيها وبحرها، بناء الإنسان الإريتري المستقل، الخروج من الهيمنة الاستعمارية المتعاقبة، استقلالية القرار الوطني وصيانته. لكن الحقيقة لم تكن كالحلم. بالأمس القريب كانت الأحزان في كل بيت إريتري، حيث فقدنا أبناءنا غرقا في البحر الأبيض المتوسط، باحثين عن حياة أفضل، لأن وطنهم الذي ناضل آباؤهم من أجله أصبح طاردا بسبب سياسات النظام، فصارت التجارة بشبابنا تجارة مربحة. والخدمة العسكرية مستمرة ومفروضة على المجند الإريتري مدى الحياة. كما تدهورت الأوضاع الاقتصادية في إريتريا بصورة مزرية. والسؤال الذي يطرح نفسه: ما معنى الاستقلال اليوم؟ ولماذا نرقص مع نظام سلب كل حقوقنا وتاريخنا؟ كان المفروض أن يكون هذا اليوم فرصة لنعود جميعا إلى تحمل مسؤولياتنا التاريخية، ونجدد الوفاء لعهد الشهداء، لتكون إريتريا التي ماتوا من أجلها وطن لكل المواطنين يعيشون فيها بكرامة وحرية. فكل إريتري مطالب اليوم ليكون له وقفة مع الذات، وأن ننطلق جميعا في الدفاع عن حقوقنا ومكتسباتنا من خلال العمل المنظم، حتى نعيد لشعبنا مكانته ليكون هو صاحب القرار في الوطن. ሕራይ ተኸታተልቲ፣ ክቡራት ተኸታተልቲ ቲቪ ስመር፣ ከም ዝተኸታተልኩሞ ናይ ኣርባዕተ ደለይቲ ፍትሒ ርእይቶ ክሰምዑ ጸኒሕኩም ኣለኹም። ክንቅጽል ኢና። ብኣጋጣሚ ግንቦት 24 ክህልወኩም ዝኽእል ዝኾነ ይኹን ርእይቶ ብዛዕባ ኣከባብርኡ፣ ከምዚ ሒዝናዮ ዘለና ወይ ከምዚ ኣቐዲምኩም ዝተኸታተልኩሞ ብኸምኡ መሰረት ብኸምኡ መልክዕ ርእይቶኹም ክትገልጹ ንኹሉ ደላይ ፍትሒ ክፉት እዩ። በዚ ኣብ ትሕተይ ዘሎ ናይ ኢሜይል ኣድራሻ፣ ካብቶም ኣብ ስመር ሩም ዘለዉ ኣድሚናት ንዓቶም ብምውካስ፣ ከምኡ እውን ኣብ ፌስቡክ ብኤፍሬም መሓሪ ወይ ብናስር ኑሩ ክትረኽቡና ትኽእሉ ኢኹም። ርእይቶኹም ከም ዘለዎ ቀዲሕና ናብ ህዝቢ ክነቕርቦ ድልዋት ኢና። ስለዚ ንኹሉ ክፉት እዩ። እዚ ዕድመ እዚ ከዓ ብክብሪ ነቕርበልኩም። እምበኣር ክንቅጽል ኢና። ሕጂ እውን ነዚ ርእይቶ እዚ፣ ከምዚ ዓይነት ርእይቶ ክህቡ ወይ ብዛዕባ ግንቦት 4 ርእይቶ ክህቡ ተቐሪቦም ዘለዉ ከማል ዓሊ ካብ ሰሜን ኣሜሪካ፣ ኤፍሬም ኢሳቅ ካብ ከተማ ዮተቦሪ ሽወደን፣ ከምኡ እውን ወሰንሰገድ ሓጎስ ካብ ከተማ ዮተቦሪ ሽወደን እዮም። ኣብ መጨረሻ ገዲም ተጋዳላይ ግርማይ ስብሃቱ፣ ኩልና ንፈልጦ ግርማይ ሳንቲም ይበሃል። ግርማይ ስብሃቱ ድማ ካብ ሰሜን ኣሜሪካ ርእይቶ ብዛዕባ እዚ ጉዳይ ዝህብ እዩ። ንከታተል። መጀመርያ ብከማል ዓሊ፣ ኣብ መጨረሻ ድማ ብግርማይ ስብሃቱ ክንወዲ ኢና። ናባኹም። ስመር ቲቪ። ሰላማት፣ ከመይ ውዕልኩም ብጾት? ቲቪ ስመር፣ መጀመርያ በቲ ትገብሮ ዘለኹም ግዜኹም፣ ጉልበትኩም፣ ካልእ ካልእ ነገራትን ኣዝየ ከመስግነኩም ደሊ። በዚ ኣጋጣሚ ምናልባት ምስ ነብሰይ ንምልላይ፣ ሕጽር ኣቢለ፣ ከማል ዓብዱራሕማን ዓሊ እበሃል። ብከማል ዓሊ እየ ዝፍለጥ። ኣነ ተወሊደ ዝዓበኹሉ ኣስመራ፣ ስፔሲፊካሊ ማይ ተመናይ። እታ ጎደና እውን ፈትዋ እየ፣ 800 ጽርግያ ኣብኣ ጥራሕ እያ ዘላ ማይ ተመናይ። ካብኡ ሓሊፈ፣ ዝዓበኹሉ ከባቢ እሱ ድሕሪ ምግላጽ ማለት እዩ። ኣብ ኣስመራ ናይ ካልኣይ ደረጃ ቤት ትምህርቲ ኣብ ቀይሕ ባሕሪ ወዲኤ፣ ብድሕሪኡ ተግባር እድ 95 ሬድዮ ኤሌክትሮኒክስ ተመሪቐ ማለት እዩ። ብድሕሪኡ ንራብዓይ ዙርያ ሳዋ ወሪደ ማለት እዩ። ብድሕሪኡ ኣስመራ ዩኒቨርሲቲ ከም ላብ ቴክኒሻን ኣብቲ ናይ ILS ወይ ከዓ እቲ ናይ ቋንቋ ትካል ዝሰርሕ ነይረ ማለት እዩ። ብድሕሪኡ ከም እንደገና ከቲተ ንግንባር ውሬ ነይረ ማለት እዩ። ኣብ ዝተፈላለዩ ኣሃዱ፣ ኣብቲ ግንባር ሃንደሳ፣ ከምኡውን ኣብ 525፣ ከምኡውን ኣብ 29 ወይ 4 91 ካልኣይ ክፍለ ሰራዊት ዝነበረ ማለት እዩ። ብርእሲ ምራኽ ዝምራሕ ነበረ ማለት እዩ። ኣብ ቀዳማይ ወራር ስጋብ ሳልሳይ ወራር፣ ስጋብ በዓል ዓዲ በጊዖን ስጋብ ናይ በዓል እግሪ መኸለ እውን ነይረ ማለት እዩ። ብድሕሪኡ ብዘጋጠመኒ መጓእቲ፣ ስንክልና ኣብቲ ምክልኻል ሕክምና ድሕሪ ምጽናሕ ማለት እዩ። ከም እንደገና ንትምህርቲ ዓለም ተመሊሰ እንዳሰራሕኩን ኣብ ኣስመራ ዩኒቨርሲቲ ትምህርተይ ቀጺለ። መጀመርታ 2003 ብዲፕሎማ ብማእከላይ ደረጃ ትምህርቲ ወዲኤ ማለት እዩ። ጸኒሐ ብ2006 ብጂኦግራፊ BBA ግራጁዌት ገይረ ማለት እዩ። ብድሕሪኡ ኣብ ሚኒስትሪ ትምህርቲ ኣብ ምምዕባል ዓቕሚ ሰብ ተመዲበ ሰርሕ ነይረ። ብድሕሪኡ እውን ምስቶም ኣብኡ ዝነበሩ ሓለፍቲ ናይቲ ብራንች ገለ ክንሰማማዕ ስለ ዘይከኣልና ናብ ሃይ ስኩል፣ ናብ ካልኣይ ደረጃ ቤት ትምህርቲ ኢሳቅ ተወልደመድህን ተመዲበ። ከም ናይ ላይፍ ስኪል ወይ ከዓ ዳሕራይ ንሲቪክ ትምህርቲ ተኪኣ ዝመፀት ትምህርቲ ማለት እዩ። ከም መምህርን ከምቲ ናይታ ክፍሊ ዳይሬክተርን ኮይነ ዝሰርሕ ነይረ። ብድሕሪኡ በዚ ዘጋጠመ ኩነታት ናይ ሃገርና ንከታተሎ ነይርና። ዕጉባት እውን ሰላማን ኣይረኸብናን ድሕሪ 2001 ዘጋጠመ ነውፂ ማለት እዩ። ብድሕሪኡ ንስደት ኣምሪሐ ማለት እዩ። ኣብ ስደት ኣብ ኢትዮጵያ ነዊሕ ግዜ ጸኒሐ። ኣብቲ መዓስከር ከም ኣቦ ወንበር ናይቲ ኮሚቴ፣ ኣብቲ ምንቅስቃስ መንእሰያት እውን እንቀሳቐስ ነይረ። ብድሕሪኡ ናይ ትምህርቲ ዕድል ረኺበ እውን ኣብ ዩኒቨርሲቲ ኣዲስ ኣበባ መጀመርታ ብናይ ፖለቲካል ሳይንስ ሪሜዲያል ዲግሪ ረኺበ ማለት እዩ፣ እቲ ዝነበረን ዲግሪ። ብድሕሪኡ ናይ ማስተርስ ትምህርቲ ብኢንተርናሽናል ሪሌሽንስ ቀጽለ ድሕሪ ምጽናሕ ናይ ኣሜሪካ ዕድል ረኺበ። ሕጂ ብዚ እዋን እዚ ኣብ ኮሎራዶ ደንቨር ኣሜሪካ ርከብ፣ ብሕጽር ዝበለ ዝመስል ማለት እዩ። ኣባል EYSNS፣ ኣባል ፈጻሚት ናይቲ፣ ከም ምክትል ኣቦ ወንበር ወይ ከዓ ከም ዋና ጸሓፊ ናይቲ EYSNS ኮይነ ዝሰርሕ ዘለኹ እየ ማለት እዩ። ስጋብ ሕጂ እዋን ማለት እዩ ብንጥፈት ዝዋሳእ ዘለኹ ሰብ እየ። ሕጽር ዝበለ ኣብቲ ዘምጸና ርእሲ ክንምለስ፣ 24 ግንቦት ንኸማል እንድሕር ኮይኑ፣ I don't know፣ ኣነ ሕውስውስ ዝብለኒ ዘባርቐኒ ማለት እዩ። ምኽንያቱ እቲ ንጹሃት ኮለና፣ እቲ ናይቲ ህዝቢ ሓጎስ ምልስ ኢለ 91፣ 92 ክሪኦ፣ 93 ብድሕሪ ነበር ዓመታት እውን ብዙሕ ዝመረር ኣይኮን ክሪኦ ከለኹ፣ እዚ ወሪዱና ዘሎ ክልቲኡ ከገናዝቦ ክልተ ጫፋት እዩ ማለት እዩ። ሓደ ሽዑ ዓቢ ሕልሚ ነይሩና፣ we were very optimistic፣ ወላ እታ ሃገር ከምቲ ዝበሃል ነበረ፣ ኩላህና እውን ዘይንኽሕዶ ሓቂ፣ ጥርሓ ወይ ባዶ እንተጸንሐት፣ ነቲ ዝነበረ ዓቕሚ ኣወሃሂዱ ብደገን ብሜዳን ብውሽጢ ዝፀንሐ ሰብ ተዋሂዱ ኢደ ኢድካ ኢሉ ነቲ ሃገር እቲ፣ I don't know፣ ብዙሓት መራሕቲ እውን ኣብቲ እዋን ዝሓልምዎ ወይ ከዓ ዝብህግዎ ዝነበሩ ሕልሚ ጥራሕ እውን ኣይኮነን፣ ብተግባሮም ከሰንይዎ ዝኽእሉ ዝነበሩ ስራሓት ተመንዚዕና ማለት እዩ። ህዝቢ ሃገር ተጠሊማ ሎሚ ናብ ብርሰት፣ ህዝብን ሃገርን ኣብ ሓደጋ ሰጢሕሉ ዘሎ እዋን ንርከብ ማለት እዩ። ስለዚ ንዓይ 24 ግንቦት ከምዚ ኢለ ገልፆ ይክእልን እየ። 24 ግንቦት ድሕሪ ብዙሕ ናይ ሰንሰለታዊ መግዛእቲ፣ ካብ ዘመናት ህዝቢ ኤርትራ ክቃለስ ዝፀንሐ፣ ድሒሩ እውን በተን መሪሕ ውድብ 40 50ታት በቦታትና ኣቦሓጎታትናን ድሕሪ ተቆለ ቃልሲ ማለት እዩ። እቲ ሰላማዊ ቃልሲ ስጋብ UN ካልእ ካልእ መዓፁ ተኳሕኪሑ ክስማዕ ስለ ዘይተኻእለ ማለት እዩ። እቲ ሎሚ ሓደ ሓደ ሰባት ብገርሂ ዝንየትሉ ዘለዉ እቲ ብረታዊ ቃልሲ ማለት እዩ፣ ተገዲድና ዝኣተናዮ ማለት እዩ። ደም ከፍስስ ወይ ኩናት ግጥም ኣይኮነን፣ ኩዕሶ ኣይኮነን ማለት እዩ። ህይወት ኢኻ ትብሎ ማለት እዩ። ስለዚ ናብዚ እውን ህዝቢ ኤርትራ ተደፊኡ ኣትዩ ማለት እዩ። ስለዚ ብምጅማር ብረታዊ ቃልሲ ብስዉእ ሓርበኛ ኣቦና ዓዋተ ኣብ ሜዳ፣ ካልኦት ዝተፈላለዩ ኣብ ዝተፈላለዩ ዩኒቨርሲቲ ኣብ ኢትዮጵያ ኣብ ኣዲስ ኣበባ ዩኒቨርሲቲ ይኹን ኣብ ካይሮ ኣብ ዝተፈላለዩ ዩኒቨርሲታት ይኹን ዝነበሩ መንእሰያት እውን ኣብቲ እዋንቲ ምስቲ ኣብቲ ውሽጢ ሃገር ዝነበረ ናይ ሓረካ ምንቅስቃስ ናይ ኤርትራውያን ወይ ከዓ እቲ ማሕበር ሸውዓተ ዝበሃል ማለት እዩ። ተምሃሮ ካልኣይ ደረጃ እዞም ሕጂ ኣብ መሪሕነት ወይ ከዓ ኣብ ደገ ሰፊሮም ወይ ከዓ ትሕቲ ኣብ ዒራዒሮ ሰፊሮም ዘለዉ ማለት እዩ። ኣብቲ እዋንቲ ተምሃሮ ናይዘን ሕጂ ካልኣይ ደረጃ ዘሎ ኣብ ኤርትራ ናይ ቀይሕ ባሕሪ፣ ናይ ልኡል መኮንን፣ ዝተፈላለዩ ናይ በዓል ሳን ጆርጅ መንደፈራ፣ ከምኡ ናይ ከረን፣ ናይ ኣቑርደት፣ ናይ ደቂ ባጽዕ፣ እዚኣቶም እቶም ኣብ ሕርጊጎን ካልእን ካልእ ኣብ ሃይስኩል ዝነበሩ ተምሃሮ እቲ ናይ ሃገራዊ ናጽነት ወይ ከዓ ብዓለም ደረጃ ዝካየድ ዝነበረ ጠለብ ወይ ከዓ ምሕራር ናይ ነጻ ዲኮሎናይዝ ምግባር ናይ ኣፍሪካ ወይ ከዓ ካብ መግዛእቲ ሓራ ምውፃእ ናና ድርብ ነይሩ። ምክንያቱ ካብቲ ናይ ባዕዲ ወይ ከዓ ካብ ምዕራባውያን ነጻ ንኾነሉ ግዜ ካልእ ባዕዲ ከዓ ብሸፈጥ ኣትዩ ማለት እዩ። ኣብ ደራዕ ኢና ወዲቕና ነይርና ማለት። ስለዚ ድርብ ቃልሲ ነይሩና። ስለዚ ነዚ ክምልሱ ዝወፅሉ ቃልሲ መዛዘሚ እዩ ተገይሩ 24 ግንቦት። ስለዚ እተን ውድባት እውን እንተኾና ካብቲ ህዝቢ እየን፣ ነቲ ህዝቢ እየን ከገልግላ ዝግባእ ሚንስ እየን። እሳተን ከገልግላ ዝግበአን ደኣ እምበረይ ነቲ ህዝቢ ከም ዋና ኮይነን ተረዲኡካ ኣሎ። ከምዚ ሕጂ ብፍላይ ከዓ ሕጂ ከዓ ዘይሩ ዘይሩ ኣብ ሓደ ጉጅለ ቁንጣሮ ዝኸውን፣ ህግደፍ ከም ስርዓት ወይ ህግደፍ ከም ፓርቲ እውን ክትብሎ ኣይትኽእልን ኢኻ። ኣብዚኦም ኣዝዮም ውሑዳት መዓት ፀገም ዘለዎም ናይ በዓላቶም ወድዓዊ ፀገም ማለት እዩ። ነዚ ዳርጋ ከም ሕነ ምፍዳይ ኢኻ ትብሎ ትኽእል ማለት እዩ። ኣብቲ ወድባት ኤርትራዊ ዝገብሮ ዘለዉ ካብ ጫፍ ናብ ጫፍ ኤርትራ ማለት እዩ። ካብ ምዕራብ ንምብራቕ፣ ካብ ሰሜን ናብ ደቡብ ማለት እዩ። ተማሕረ ሰብ የለን ኣብዚ፣ ካብቲ ማእከል ጀሚርካ ማለት እዩ። ኩሉ በብእብረ ማለት እዩ ጥሕንዎ ኣሎ ማለት። ስለዚ 24 ግንቦት በቲ ካብ ናይ ባዕዲ መግዛእቲ ነፃ ዝወፀናላ ኢና፣ በቲ ከዓ ብናይ ውሽጢ መግዛእቲ ከዓ ንህመኸላ ዘለና ግዜ እያ ማለት። ስለዚ I don't know፣ እዛ በዓል እዚኣ ብጨፈራ ብዳንኬራ ክትሓልፋ ኣይረኣየንን፣ ኣይመዓልቱን፣ ኣይግዜኡን። ብኣንጻሩ እኳ ደኣ እቲ ዝሓለፍናዮ ውረድ ደይብ ክንግምግሞ ኣብ ዙርያ ጠረጴዛ ኣምፂና ከዓ ጉዳይና ብዲሞክራሲ ኣሎ ዝብል። ሎሚ ንሕና ሎሚ ኣብ ዝተፈላለዩ ምዕራባት ሃገራት ፓርላማ፣ ፓርላመንት፣ ዲሞክራሲ ክብሉ ከለዉ ንኤርትራውያን እዚ ኣምር እዚ ሓድሽ ኣይነበረን። ንኤርትራውያን ዲሞክራሲ ማለት ባይቶ እዩ። ባይቶ ዓዲ ማለት ከዓ ኣብ ትሕቲ ዳዕሮ ወይ ከዓ ትሕቲ ዓርጎ ኮይንካ ጉዳይካ እሂን ምሂን ኢልካ ብሽማግለ ዓዲ፣ ብጭቃ ዓዲ፣ መጓቲ፣ ተመጓቲ፣ ኩሉ እቲ ወከልቲ፣ እኽለ ማይ ተቐሪቡ፣ ኣንስቲ፣ ዓበይቲ፣ መንእሰያት ኩሉ ዝሳተፉሉ ርእይቶ በቶም ቆፅሊ ዝወደቀሎም ተመረፁ እዩ ከዓ ዝካየድ ነይሩ፣ ብወከልቲ ሬፕሬዘንታቲቭ ማለት። ስለዚ ንዓና ዲሞክራሲ ኣምር ሓድሽ ኣይኮነን። ሎሚ ከም በዓል ኢሳያስ ከባጭውሉ እዚ ህዝቢ ኣይተቐርበን፣ ኣይተዳለወን፣ ኣይፈልጥን እዩ፣ ከይግራህ ናይ ደገ ኣብ ሓደጋ ወይ ከዓ ኣብ ፊር፣ ኣብ ፍርሂ ምንባር እዩ ዝግበር ዘሎ ማለት እዩ። ስለዚ እዚ ከዓ ተመንዚዕና ኣለና ማለት። ስለዚ ነዚ ንምርጋፅ ቃልስን ሓርነት ጋና እቲ ሽግ ኣይተወልዐን። ስለዚ ኣብዚ እዋን እዚ ንላዘበሉን ነቲ ፋሕፋሕ ኢሉ በቢ ወገኑ ክፈታተን ፀንሐ ብውሽጢ ዓዲ ይኹን ኣብ ደገ ዘሎ ውድባት፣ ማሕበራት፣ ወላ ሲቪክ ማሕበራት እውን ኩሉ ኣብ ሓደ ባይቶ፣ ኣብ ሓደ ምክንያቱ ጉዳይና እቲ ቀዳማይን እንኮን ፀላኢና ስርዓትን ውሑዳት ጉጅለ ቁንጣሮ ኣብቲ ርእሲ ህዝቢ ተኮይጦም ብዘይ ምርጫ፣ ብዘይ ኣገባብ ነቲ ህዝቢ ዝዕምፅዎ ዘለዉ ኣካላት ክእለዩ ኣለዎም። እዚኣቶም ምስ ተኣለዩ ጉዳይና ብልዝብ ይህን ምሂን ኢልና ክንፈትሖ ንኽእል ኢና። ኣነ ነጊረካ ዓንቶይ ካብ ማይ ተመናይ መፅአ። ኣነ ዕዳጋ ሓሙስ ፈልጦ እየ። ኣብ ዕዳጋ ሲ ዝገርመኩም እቶም ጓቶት ዝበሃሉ ወይ ከዓ እቶም ድሑራት ንብሎም ሕብረተሰብ፣ ኣጋጣሚ ከምኡ እኮ ክበሃል ኣይነበሮን። ምክንያቱ ሓደ ሚንስ ኦፍ ኢኮኖሚ፣ ሓደ ናይ መነባብሮ እዩ። እቲ ጉስነት ድዩ ዋላ እቲ ማሕረስ ድዩ እቲ ካልእ ካልእ ነገር ሰብ መሪፁ ዘይኮነ ስኒ ንዘበናት ካየደሉ ፀንሐ። ስለዚ ካብኡ ናብ ዘመናዊ ምስጋር ነይሩ። ስለዚ ንሳቶም ሲ ከመይ ይመሓደሩ ነይሮም ሲ ብዳኛ ገለ ርእዮ ነይረ ኖ። ከም ስርዓት ነፀላ ገይሮም እቲ ሓደ ከምዚ ዓሚፁኒ፣ ርትዒ፣ ፍትሒ፣ በቃ ኣብቲ ሕብረተሰብ ዝነበረ ነገራት እዩ። እዚ እዩ ተሓዲጉ ዘሎ፣ ተመንዚዑ ዘሎ። ስለዚ ነዚ ከይረጋገፅካ ናብ ዳንኬራን እሞ ከዓ ሎሚ ዝነፀረ ይኸውን ዘሎ ማለት እዩ። ስለዚ እዛ ሃገር እዚኣ ብግቡእ ሚዛን፣ ብሃገራዊ ወኒ፣ በቶም ናይ ስውኣት፣ በቲ ህዝቢ ተጠሊሙ ዘሎ ማለት እዩ። በዚ ዝመዝንን፣ ኖ፣ ኖ፣ ባዕለ ፈልጥ፣ ኣነ ወፂአ ኣለኹ፣ ድሕረይ ሳዕሪ ትብቆላ ዝብል ኣካይዳ ፍኑው ወይ ከዓ ሃሊሉ ዝኸይድ ዘሎ ወዲ ሰብ ክነሱ ከም ናይ ኣድጊ ኣካይዳ ዝኸይድ ዘሎ፣ እዚኣቶም ኣብ ሓደ መድረኽ ኣምፂኻ ክትሓውሶም ኣይትኽእልን ኢኻ፣ ክኸውን ኣይክእልን እዩ። ምክንያቱ ዜርና ዜርና እዚ ሕጂ ብቲ ከምዚ ሓወይ ገልፆ ፀንሐ ማለት እዩ፣ መንነት፣ ኣይደንቲቲ፣ ኤርትራውነት ዝኸልኦም ዝህቦም የለን ማለት እዩ። ኤርትራውነቶም በታ ትውልዶም ድያ በታ ካልእ ካልእ ክረኽብዋ እዮም ማለት እዩ። ስለዚ እቲ ምድጋፍን ዘይምድጋፍን ናቶም ምርጫ እዩ ማለት እዩ። ካብኡ ሓሊፉ ተሪፉ ግን ነዚ ነገራት ዝግቡእ ሚዛን ከይሃብካ ስቕ ኢልካ ንዳንኬራ ኢልካ ምእካብ ምናልባት ዘራኽስ መስለኒ። ምናልባት ነቲ መስዋእቲ ተኸፈለ ድሕሪ ቅድሚ ናጽነት ጥራሕ ዘይኮነ ዝኒ ብድሒሩ በቲ ናይ ዶብ ሰበብ ዝተኸፈለ ብዙሓት እውን ከፊልና ኢና ማለት እዩ፣ ከይፈተና ማለት እዩ። ሕጂ እውን ብባሕሪ፣ ብሲናይ፣ ብበደዊን ብኩሉ ኢና ንኸፍል ዘለና ማለት እዩ። ብውሽጥን ብደገን ብጎረባብትን ኣብ ኩሉ ማለት እዩ። ስለዚ ነዚ we have to check it። ነዚ ጠጠው ነብሎ ኣለና ማለት እዩ። ነዚ ጠጠው ንምባል ከዓ እንታይ ክንገብር ኣለና? ቀዳሞታት ሰሪዕና ንዛረበሉ ንዛተየሉን ኩነታት ዝኣንበረይ ንፍስሓሉ ነዳኸረሉ ነገራት ይኾን። በዚ ኣጋጣሚ እዚ ምናልባት ፅባሕ ኣብዚ ኣሜሪካ እዩ ክኸውን ይኽእል፣ ኣባኻትኩም ምናልባት ኦልሬዲ ናብ ሰንበት ኣቲኹም ኣለኹም ወይ ከዓ ናብኡ ትቀራረቡ ኣለኹም። መዓልቲ ፋሲጋ እዩ ማለት እዩ። ንኩሎም ኣመንቲ ክርስትና ብፆተይ፣ ኣሕዋተይ፣ መተዓቢተይ እንቋዕ ብሰላም ኣብፀሓኩም ይብል ማለት እዩ። ርሑስ በዓል ከዓ ገበርኩም ይትምነ ማለት እዩ። ቴንክ ዩ፣ የቐንየለይ። ስመር ቲቪ። እበሃል። ዝዓበኹሉ ኣብ ኣስመራ፣ ዝተምሃርኩሉ እውን ኣብ ኣስመራ ክኸውን ከሎ፣ ኣነ ነዚ ስዕብ ዘረባ ክገልጽ ደስ ይብለኒ። ነዚ ዕድመ ኣኽቢርኩም ዝጸዋዕኩምኒ ከዓ ብጣዕሚ የመስግን። ስለዚ ነቲ መሪር ዋጋ ተኸፊሉ ዝመጸ ናጽነት፣ እቲ ዋጋ ስለምንታይ ተኸፊሉ ንዝብል ቀዳማይ ክፋል፣ ህዝብና ክበታተን፣ ህዝብና ዓዲ ገዲፉ ክስደድ፣ መንእሰያትና ኣብ ባሕርን ሲናይን ክጠፍኡ፣ ዩኒቨርሲቲ ክዕጾ፣ ንዓይ ግን ከምዚ ኣይኮነን ዝርድኣኒ። እቲ ዝተኸፍለ ዋጋ ከቢድ ክንሱ፣ ኣብ ደም ንጹሃት ኮንካ ምስዕሳዕ ዘይኮነስ፣ ድሕሪቶም ምእንቲ ናጽነት ዝተሰውኡ ምትግባር። ሕድሮም ከ እንታይ እዩ ነይሩ? ሕድሪ ስውኣት ከ ብተግባር ተረጋጊጹ ዶ? ኣይተረጋገጸን። ብተግባር ክንምልሶ ይግባእ። ምኽንያቱ እዛ ታሪኻዊት ዕለት እዚኣ ቀዳማይ ሃገርና ምዕብልቲ ክትከውን፣ ሓረስታይ ክሓርስ፣ ተማሃራይ ክመሃር፣ ስልጣን ንህዝቢ ክርከብ እዩ እቲ መደብ ነይሩ። ብኣንጻሩ ግን ሓረስታይ ናብ ወተሃደር ተቐይሩ። ኣዴታት ውላድ መኻን ኮይነን፣ ሃገርና ዓባይ ቤት ማእሰርቲ ተሓይራ ትርከብ። መንእሰያት ኣብ ባሕርን ሰሓራን ክጠፍኡ ከለዉ፣ ከምኡውን ኣብ ማእሰርቲ ክሓቁ ከለዉ፣ ከምኡውን ክሳቐዩ ከለዉ፣ ሃገሮም ራሕሪሖም ክወጹ ከለዉ ኣይኮነን ነይሩ እቲ ሕድሪ ስውኣትና። ስለዚ ንሕና ኤርትራውያን ደለይቲ ፍትሒ ነዚ ሕድሪ እዚ ክንትግብር ብዘይ ወዓል ሕደር ኣብ ሓደ ሰሚናር ወይ ኣብ ሓደ ጥርኑፍ ነዚ ዲክታቶርያዊ ስርዓት ኣብ ሓደ ሰሚርና ነቲ ዲክታቶርያዊ ስርዓት ካብ ስሩ ምሒና ስልጣን ንህዝቢ ንምርካብ እዩ ዕላማና። ስለ ዝኾነ ኸኣ እዛ ታሪኻዊት ዕለት እዚኣ ህዝቢ ኤርትራ ተንሲኡ ነቲ ዲክታቶርያዊ ስርዓት ምስ ዝኣልዮ እቲ ሕድሪ ተተግቢሩ ማለት እዩ፣ ወይም ክትግበር እዩ ማለት እዩ። እንተ ምስቲ ዲክታቶርያዊ ስርዓት ኮይኑ ዝስዕስዕ ዘሎ ግን ኣብ ልዕሊ እቶም ንጹሃት ስውኣትን እሱራትን የሽካዕልል ከም ዘሎ ኮይኑ እዩ ዝርድኣኒ ንዓይ። እዚ ኸኣ ነዚ ዝተኸፍለ ዋጋ ዓቢ ጥልመት እዩ። ስለዚ ኩሉ ህዝቢ ኤርትራ ኣንጻር ዓመጽን ኣንጻር ዲክታተርን ጠጠው ክብል ይጽውዕ። ብዝኾነ ኩሉ እዚ ህዝቢ ኤርትራ ደጋፍን ተቃዋምን ኣንጻር ዓመጽ ጠጠው ክብል ክጽውዕ እንከለኹ፣ እቶም ህግደፋውያን ህግደፍ ኮይኖም ክቕጽሉ እውን ሃገር ክትህልዎም ኣለዋ እየ ዝብል። ስለዚ ከምዚ ክብል ከለኹ ህግደፍ ኮይኖም ክቕጽሉ እንተ ደኣ ኮይኖም እዛ ሃገር እዚኣ ነዚ ዲክታቶርያዊ ስርዓት ዘለዎ ኩነታት ሃገርና ዘንጸባርቕ ኩልና ኢደ ኢድካ ኢድና ኣብ ሓደጋ ካብ ትወድቕ ከም ዘይትወድቕ ክንገብር ተኽእሎ ክንቅጽል ክንገብር ኣለና። ስለዚ እዚ ክብል ከለኹ ህዝቢ ኤርትራ ብትብዓት ኣንጻር ዓመት ጠጠው ኢሉ ክምክት ይጽውዕ። እዚ ስለ ዝኾነ ኸኣ ብዝኾነ ይኹን ተግባራዊ ምኽንያት 24 ጉንበት መገበር ናጽነት ሓደ መልእኽቲ ከመሓላልፍ ደሊ። እዚ መልእኽቲ እዚ ኸኣ ንኩልኹም ኣብ ስልጣን ዘለኹም ወይም ኣብ ስልጣን ትርከቡ ካብ ጀነራላት ስጋብ ኮረኔላት ደቀባት ኤርትራ ከምኡውን ኤምባስታት ኣብዛ እዋን እዚኣ ኩልኹም ንሃገርና ኣብዚ እዋን እዚ ዝግበር ዘሎ እዚ ንዘይትገብሩ ኣብ ሃገርና ህዝብን ሃገርን ኣጥፊእኻ ኣይኮነንሲ ሓደ ውልቀ ሰብ ኣጥፊእኻ ከማን ደቂስካ ኣይሕደርን እዩ። ስለዚ ኣብ ስድራኹም ደም ከይትገድፉ ሃገርኩም እትጠልቦ ዘላ ፍትሒ ከተረጋግጹ ኣብ ጎኒ ህዝብኹም ኮንኩም ሃገርኩም ህዝብኹም ኣድሕኑ። ፍትሒ ይንገስ፣ ዓመፅ የልግስ እናበልኩ ከምኡ እውን እዞም ኣብ ኤርትራ ተኣሲሮም ዘለዉ ዓባይ እስር ቤት ኮይና ዘላ ኤርትራና ፍትሕን ሰላምን ቅሳነትን ራህዋን ክዓስል እንዳተመነኹ በዚ ዘረባ ይዓጹ። ፍትሒ ይንገስ። ስመር ቲቪ። ሽመይ ወሰን ሰገድ ሓጎስ ይበሃል። ኣብ ከተማ ዮተቦሪ ሃገረ ሽወደን እየ ዝቕመጥ። ሎሚ ብዛዕባ ነዚ ዝመጽእ ዘሎ መዓልቲ ነጻነት ኣመልኪተ ንእሽተይ መልእኽቲ ክዛረብ እየ። ግንቦት 24 ንምንታይ መዓልቲ ነጻነት ክበሃል ዘለዎ? ወይ እውን ብሓቂ ኣብዚ እዋን እዚ ንዓና ንኤርትራውያን መዓልቲ ነጻነት ድዩ ኢልና ክንሓትት ንቡር ይመስለኒ። ከም ግቡእ እወ እዛ መዓልቲ እዚኣ መዓልቲ ነጻነት እያ፣ መዓልቲ ሓርነት፣ መዓልቲ ብሩህ ተስፋ፣ መዓልቲ ሓጎስን ፍስሃን፣ መዓልቲ ሰላምን ቅሳነትን ክትከውን ምተገባኣ ነይሩ። እዛ መዓልቲ እዚኣ ብፍላይ ንዓና ንኤርትራውያን ኣብ 1991 ብስምዒት ብሓጎስ ዝጨደርናላ፣ ዝዘለልናላ፣ ዝሳዕሳዕናላ፣ ንመላእ ህዝቢ ኤርትራ እፎይ ዘበለት መዓልቲ እያ ነይራ። ብዓብዩ እውን ፍረ መስዋእቲ ዝተደበሰላ፣ ንዕለታት እውን ተሓልያን ተዘኪራን ክትነብር መዓልቲ ክትከውን ብዙሕ ሃንቀውታ እዩ ነይሩ። ነዛ መዓልቲ ነጻነት ኣብ ንዝክረሉ እዋን ወይ ከነኽብረሉ ኣብ ንሕልን እዋን ግን ኣብ ኣእምሮና ብዙሕ ዝመላለስ ሕቶ ኣሎ ሕጂ። ብፍላይ ሎሚ ድማ ህዝብና ኣብ ፈቐድኡ ብስደት ዝሰደደሉ እዋን ኣብ ዓዱ ናብራ ሓይርዎ መሰል ተገፊፉ መንእሰያት ኣንፈት መጻኢ ህይወቶም ተደፊኑ ወለድታትን ስድራ ቤታትን ፋሕፋሕ ኣብ ዝብልሉ ዘለዉ እዋን የሕዋትናን ኣሓትናን ብሓፈሻ ደቂ ሃገርና ኣበየናይ ደረጃ ኣለዉ፣ ኣበየናይ ኩነታት ኣለዉ ኢልና ክንሓትት ንቡር እዩ። ስለምንታይ ወለድና ኣብ ዕድመ ሽምግልንኦም ኣብ ክንዲ መርዓን ገርዓን ደቆም ዝርእዩ ብህይወቶም ከለዉ ሞትን ሓዘንን ናይ ንኡሳን ደቆም ክርእዩ ይግበር ኣሎ። ካብዚ ሓሊፉ እውን ኣስተማሲሎም ተሸቑሪሮም ብምምራር ከም ዘሕልፍዎ ይኸውን ኣሎ። ከም ህዝብን ከም ሃገርን ካብ ንፍለጥ ኣትሒዝና ናበይ ነብል ኣለና? ኣበይ በጺሕና? ኣበይ ከ ወዲቕና ንርከብ? እዚኦምን ካልኦትን ሕቶታት ብቐጻሊ ንሕልናና ዝኹሕኩሑ ኣገደስቲ ነገራት እዮም። ስለዚ ነዛ መዓልቲ እዚኣ ብኣሽሓት ዝቑጸሩ ወለድታት፣ ኣሕዋት፣ ኣሓትና ዝወደቑላ መዓልቲ እያ። ነጻነት ተባሂላ ትግለጽ እንተኾይና ተመሊስና ምስ እንመዝናን ንሳ ድያ እታ ነፃነት ንደልያ ነበርናን ኢልና ክንሓትት ከዓ ኣገዳሲ እዩ ማለት እዩ። ስለዚ እውን ነፃነት ክንብል ከለና ኣብ ዓመት ሓንቲ መዓልቲ ወይ እውን ግንቦት 24 ጥራሕ ኣይኮነት። ነዚኣ መዓልቲ ጥራሕ ዝምልከት ኣይኮነን። እዛ መዓልቲ እዚኣ ነተን ዝተረፋ 364 መዓልቲ ወኪላ ተንፀባርቕ፣ ኩነታተን ትነግር፣ ኩነታት ህዝባ ትገልፅ መዓልቲ ክትከውን ኣለዋ እምበር ተፈልያ ንካልኦት መዓልትታት ዓብሊላ ትግለፅ መዓልቲ ክትከውን ኣይግባእን እዩ። ምክንያቱ ምንዮት ህዝብን ምንዮት ኩሉ ኤርትራውን ዝነበረ ንናፅነት ናይ ሓንቲ መዓልቲ ተሪኦ ክትከውን ኣይኮነን። ብስምዒት ነተን ዝተረፋ መዓልትታት ይኹን ኣዋርሕ መጻኢ ህዝቢ ተደፊኑ ዝነብረላ ወይ ንርስዓላ መዓልቲ ኮይና ክዝከር የብልና። መዓልቲ ነፃነት ማለት መዓልቲ ስኽራን ዕብዳን፣ መዓልቲ ምርሳዕን ምትላልን፣ መዓልቲ ዝላን ጉያን፣ መዓልቲ ዝላን ጓይላን፣ መዓልቲ ጨርቅን ወርቅን፣ መዓልቲ ብልዕን መስተን፣ ብሓፈሻ መዓልቲ ወደኽደኽ ኣይኮነን። መዓልቲ ነፃነት ማለት ደጊምና ደጋጊምና መብፅዓ ስውኣትና ንዝክረላን ነሐድሰላን መዓልቲ እያ። ፍቕርን ስኒትን ኣብ ሓደ ሕድና ነሰስነላ መዓልቲ እያ። መሰልን ክብርን ህዝብና ንሕልወላ መዓልቲ እያ። ኣብ ነንሓድሕድና እምነት ነሕድረላ መዓልቲ እያ። በዚ ድማ ምዕሩግ ርዝነቱ ዝሓለወ ሃገራዊ መንነት እነውሕሰላ መዓልቲ ክትከውን ይግባእ። ስለዚ እውን እንታይ ተወሰኸት፣ እንታይ ጎደለት፣ ኢሂን ምሂን ንብለላ፣ ንዛረበላ፣ ንትንትነላ፣ ንድሕሪት ተመሊስና እውን ትሕዝቶ ኩነታትን ህላዌና ነንፀባርቐላ፣ ነረጋግፀላ መዓልቲ ክትከውንን ክንርዳእን ከነረድእን ይግባእ። ነፃነት ክትራባሕ፣ ክትባዛሕ፣ ክትስስን እምበር ክትሽርመምን ክትቁርመምን ክትሸራርፍን ኣይግባእን። ነፃነት እንድሕር ዘነዳድርን ዘፈራርሕን ዘፍርሕን ኮይኑ ወይ ዘሸቑርርን ዘሻቕልን እንድሕር ኮይኑ ወይ ዝኸፋፍልን ዝጎጃጅልን እንድሕር ኮይኑ ነፃነት ኣይኮነን። ነፃነት ንዝተወሰነ ጉጅለ ወይ እውን ብውሑዳት ጥራሕ ዝዝወርን ዝበሓትን እውን ኣይኮነን። እዚ እንድሕር ኮይኑ ነፃነት ሕጂ እውን ነፃነት የለን ማለት እዩ። ነፃነት ንኽርዳእና ንህዝቢ እዩ፣ ኣብ ህዝቢ እውን ዝትግበር፣ ብህዝቢ እውን ዝረጋገፅን ዝግለፅን። ነፃነት ኣብ ተግባር ክውዕል እንድሕር ኣለዎ ኮይኑ ኣብ መወዳእታ ሓርነታዊ ኣምር ደቂ ሰባት ዳ እምበር ኣብ ምሕራርን ኣብ ምቁፅፃርን መሬትን ባሕርን ሃዋሁን ጥራሕ ተሓፂሩ ዝተርፍ ኣይኮነን። ስለዚ ኩልኩም ኤርትራውያን እዛ መዓልቲ እዚኣ ብኸምዚ ከተንፀባርቑዋ ብወገነይ ለባዋይ የሕልፍ። የቐኒለይ። ስመር ቲቪ። መጀመርያ ሽመይ ክብሮም ስብሃቱ ወልደ ሚካኤል ሳንቲ ምበሃል። ዝቕመጠሉ ኣብ ሕቡራት መንግስታት ኣሜሪካ ኣብ ደንቨር ስቴት ማለት እዩ። ኣመጻጻይ ከዓ ካብ ናይ ኢትዮጵያ ናይ ሽመልባ ረፊጅ ካምፕ እየ። እዚ ንሓፈሻዊ ሌላ ይኣክል መስለኒ። ከም ሰብ ብዛዕባይ ንእሽተይ ሓበሬታ ክህብ እንተ ደኣ ኮይነ፣ ብ1976 ወርሒ 8 ፈረንጂ ቆፅራ እየ ዝዛረብ ዘለኹ፣ ብ13 ዓመት፣ ወዲ 13 ዓመት ማለት እዩ፣ ናብ ውድብ ህዝባዊ ግንባር ሓርነት ኤርትራ እየ ተሰሊፈ። ንክስለፍ በቲ ንእሽተይ ዕድመ ዝደረኸኒ፣ በቲ ስዑ ዝነበርና መዛኑ መድረኽ ዝደፋፍኣና ከቢድ ብዓይኒ ኣብ ኣካልና ንሪኦ ናይ ገዛእቲ ሓይልታት ኣምሓራ ግፍዒ እዩ ነይሩ። ካልእ ምስጢር ኣይነበሮን። ኮይኑ ዕድመ እውን ንእሽተይ ስለ ዝኾነ ኣብቲ ከባቢ ከዓ ፅልዋ ናይ ህዝባዊ ግንባር ንእሽተይ ነይሩ። ካብ ከረን ስለ ዝኾንና ንወፅእ ዘለና እቲ ከባቢ ናይ ተጋድሎ ሓርነት ኤርትራ ቦታ እዩ ነይሩ። ናብ ህዝባዊ ግንባር ተሰሊፍና፣ ካብኡ ንቤት ትምህርቲ ሰውራ ኣቲና። ኣብ 1979 ከኣ ንድፋዕ ኣቢና፣ ትምህርቲ ኣቢና። ከቢድ ወራራት ነይሩ። እቲ ዋሕዚ ናይ መንእሰይ ኤርትራ እውን ጸላኢ ዓጽይዎ ስለ ዝነበረ፣ መስመር ኣጽዲቑ ገድሊ ኤርትራ ብዙሕ ምስላፍ ስለ ዘይነበረ፣ ኣብቲ ሰዓትቲ ኮፍ ኢልካ ትመሃር፣ ኮፍ ኢልካ ትበልዕ፣ ምስ ዝነበረ ሃገራውነት ፈቓደኛ ኣይነበረን እቲ ኣእምሮና። ዝኾነ ረቢሽና ንድፋዕ ተመዲብና፣ ናብኡ ናብዚ ሕጂ መካናይዝ ዝበሃል ዘሎ ገና ንእሽተይ ከሎ ከይቆመ ተወዚዐ። ብኦፕሬተር ኮይነ ድሕሪ ምስራሕ ከምኡ ኢለ ስጋዕ ናጽነት መጽየ። ናጽነት ብ1993 እታ ናይ ኩልና ንፈልጣ ናይ ኣድማ፣ ንሳ እኳ መሰረታዊ ትርጉማን ዕላማኣን ብዙሕ ሰብ ብጌጋ ይርዳእ እዩ፣ ግን ኣብታ ናይ ኣድማ ተኸሲሰ እውን ዓዲ ዃላ ተኣሲረ። ኣብ 95 ከኣ ብሻምበል ሰሎሙን ሓላፊ ኣብያተ ማእሰርቲ ሞት ተፈሪድካ ኣለኻ ተባሂለ፣ እንደገና ምሕረት ተገይሩልካ ተባሂለ፣ ብርፍቲ እያ ብዘይ ገለ ሓገዝ ማለት እዩ። ወላ እቲ መጣየሲ ገለ መለ ዝበሃል 10,000 ዘይብሉ ተፋንየ ኣብ ሲቪል ህይወት ይኸይድ ነይረ። ጽቡቕ ናብራ ነይርኒ። ኣብ ዓሰብ እየ ነይረ። ሙዚቃ ቤት ነይርኒ፣ ቤት ምግብን መስተን፣ ሚኒባስ ታክሲ ነይራትኒ። ጽቡቕ ነይረ። ኣጋጣሚ እዚ ውግእ ናይ ኢትዮ ኤርትራ መጽዩ። ሕጂ ንሓባብኦ ኣይኮናን። ወያነ ወሪሩና ኢልና፣ እቲ ተንኮል ናይ ስርዓት ግሁድ ስለ ዘይነበረ፣ ከም ሰብና ሆ ኢልና ተላዒልና ከቲትና፣ ኣብ ግዳይ ናይቲ ሕጂ ኣብ ኤርትራ ዘሎ ጉጅለ ክንከውን ከኣ ክኢልና። ኣብ መጠረሻ ናይዚ ውግኣት ተዋጊእና ኩሉ ነገር ድሕሪ ምርኣይ፣ ብገለ ገለ መሰረታውያን ሕቶታት ዘይምስምማዕ ስለ ዝነበረ፣ ገዲፈ ንሱዳን፣ ካብ ሱዳን ንኢትዮጵያ ኣትየ። ኣብ ክልተ ደንበ ተቃውሞ እየ ጸኒሐ። ኣይ ከም ሓሳብ ናይ ልበይ ምስቲ ተጋዲለዮ ዝመጻእኩ፣ መንነት ናይ ገድሊ፣ ኣዕኑድ ናይ ገድሊ ምስ ፈሊጠዮ ዝመጻእኩ፣ ወላ እውን ንገለ ሕድገታት ጌርካ ክትጋደል ተደለኻ ከጋድል ዝኽእል ኩነታት ስለ ዘይጸንሐ፣ ተመሊሰ ንካምፕ ኣትየ ንኣሜሪካ መጽየ ኣለኹ። እዚ ይኣክል መስለኒ ንግዜኡ። ብመጀመርያ ግን ብጣዕሚ የመስግነኩም። ትኸፍልዎ ዘለኹም ዋጋ ኩሉ የድንቕ። ኣብ ልክዕ ቦትኡ ትሰርሕዎ ኣለኹም። ኣብኡ ጠጠው ክብል የብሉን። እዚ ብክልሰ ሓሳባዊ ኣረኣእያ እንተ ደኣ ርእየዮ፣ ናብ ነገራዊ ሓይሊ ክቕየር ጥራይ እዩ ዘለዎ። ናብ ነገራዊ ሓይሊ ክሳዕ ዘይተቐየረ፣ እዚ ናይ መንእሰይ ነገር ለውጢ ክመጽእ ስለ ዘይክእል ከቢድ እዩ። ባይ ዘ ወይ ግን ናይ ኣኽብሮትኩም ንዝገበርኩምለይ ዕድመ ካብ ልቢ ብብጻያዊ መንፈስ ብሃገራዊ ኣረኣእያ የመስግነኩም፣ በርትዑ ከኣ እብለኩም። ካልእ እዚ ቅድመና ዘሎ መዓልታት ሓደ ታሪኻዊ ፍጻሜ ኣብ ኤርትራ ዝተፈጸመሉ እዩ። መዓልቲ ናጽነት ማለት እዩ። ሃገረ ኤርትራ ካብ ኣደራዕ ተኸታተልቲ መግዛእትታት እናኸፈለቶ ብዝመጸት መስዋእቲ ኣብ መጠረሻ መዛዘሚ ተገበረሉ ግዜ እዩ። ክቡር መዓልቲ እዩ ባይ ዘ ወይ። ምኽንያቱ ስቕ ኢልካ ኣብኡ ከለኻ ክትሪኦ ከለኻ ናይ 65 ናይ 80,000 መስዋእቲ ኢልና ንሪኦ። ከም ሰብ ግን ብሕልናይ ብኸምኡ ዝዓግብ ኣይኮንኩን። ካብ ነዊሕ ሰንሰለት እምቢ ንመግዛእቲ እናተባህለ ናይ ርሑቕ ገዛእቲ ይኹኑ ናይ ቀረባ ወረርቲ እናመከተ ዝጸንሐ ህዝቢ፣ እናተዋግአ እናደመየ ዝጸንሐ ህዝቢ፣ ቃልሱ ከየቋረጸ ዝጸንሐ ህዝቢ ኣብ መጠረሻ ግን ናብ ብረታዊ ቃልሲ ቀይሩ ናጽነት ኣምጺኡ። እቲ ብረታዊ ቃልሲ ከምዚ ሕጂ እንሪኦ ዘለና ድራማ ዘይኮነ፣ ብሞገታዊ ኣዘራርባ እቲ ብ61 ዝጀመረ ገድሊ ዘዋህለሎ ተመክሮን ዝኸፈሎ መስዋእትን ዝኸዶ ርሕቀትን ምረትን ሕሰምን ሰዓብ ተኸተል ህዝባዊ ግንባር ስዒብዎ ዝመጸ ናጽነት እምበር ከም ናይ ሓደ ፍሉይ ኣጀንዳ ናይ ኢሳያስን ከባቢኡን ዘምጽዎ ህዝባዊ ግንባር በይኑ ከም ሓይሊ ዘምጽኦ ዘይኮነስ መላእ ህዝቢ ኤርትራ ንነዊሕ ዝተቓለሰሉ ውጽኢት ብ24 ግንቦት ተዛዚሙ መዓልቲ ናጽነትና ክኸብር ይግብኦ። መንፈሰይ ክሪኦ ከለኹ መዓልቲ ናፅነት መፀ ጓይላን ዳንኬራን ኣይከይድን እየ ኣነ። ዋላ ኣብ ዓዲ እናሃለኹ መዓልቲ ናፅነት ኢለ ኣደባባይ ዝኸድኩሉ መዓልቲ ትዝ ኣይብለንን። ምኽንያቱ እዚ ዝተሰረቐ እዩ፣ ዝተሰረቐ ናፅነት። መሬት ኣብ ዝኸዶ የብሉ፣ መሬት ናፃ ጌርካዮ ኣብ ዝኸዶ የብሉ። ህዝቢ ናፅነቱ ተዘይረኺቡ እቲ ኩሉ ንነዊሕ ዓመታት ዝተኻየደ መስዋእቲ 100 ዓመት በሎ፣ 200 ዓመት በሎ ታሪክ ድሕሪ ተመሊስካ ምስ ገንፀልካ ትኸፍሎ መስዋእቲ ዝተኣምነ ሰብ፣ ዝተኣምነ ጉጅለ ተሰሪቑ ናብ ሕሱም ባርነት ዝተቐየረ ናፅነት ስለ ዝኾነ ኣብዚ ናፅነት እዚ ሙዚቃ ወሊዕካ፣ መስተ ኣጒድካ፣ ባንድታት ፀዊዕካ ሆ ትብለሉ ዘይኮነስ ተኣኪብካ እንታይ ኢና ንኸውን ዘለና? ብትኽክል ኣብ ናፅነት ዲና ዘለና? መስዋእቲ ናይ ኣሕዋትና፣ ኣያታትና፣ ኣቦታትና ሰንሰለት ሒዙ ዝመፀ መስዋእቲ ዕላምኡ ወቒዑ ድዩ ኣይወቕዐን ኢልካ ተዛቲኻ እቲ ዕላምኡ ዘይወቕዐ መስዋእቲ ናብ መስመሩ ዝመፅኣሉ፣ እንሕደሰሉ፣ ሓይሊ ናይ ቃልስና እነጠናኽረሉ፣ ልክዕ ናፅነት መቕረቱ እነስተማቕረሉ ወዲ ሰብ ናፃ ምስ ዝኸውን ጥራይ እዩ። ስለ ዝኾነ ኣድግስ ናፃ ኢልካዮ፣ ኣብ ሻኻ ድርብኻዮ፣ ኣሲርካ ብላዕካዮ፣ ለቐቕካዮ፣ ምንም ኣይመስሎን እዩ። ሰብ ግን ይደሊ እዩ። እታ ናፃ ኢና ንብላ ዘለና መሬት ብዘይ ቀልዓለም፣ ብዘይ ስክፍታ ምዩቕ እንከይበልና ክንንቀሳቐሰላን ክንመሃረላን ክንምህረላ ደቅናን ክነዕብየላን ወለድና ክንቀብረላ በቲ ንቡር ደቅና ክንመርዐወላ፣ ሓዳርና ክንገብረላ፣ መንእሰይ ዓዱ ከዕቢ፣ ናፃ ክዛረበላ፣ ክመርፅ ክምረፅ፣ ኣብ ቤት ፍርዲ ከይዱ ክኽሰስ ክኸስስ፣ ክጣበቕ ንመሰሉ ዝሪአላ ሃገር ምስ መፅእ እዩ ናፅነት ኣሎና የብልናን ኢልካ ትዛረብ ትኽእል። ስለዚ ብወገነይ እቲ ዳንኬራ ፀኒሐ ኣለኹ ንውሕ ዝበለ ግዜ ምስ ስክፍታተይ ተነፂልካ ምውዓል ዘይፅቡቅ ስለ ዝኾነ ትፅምበር እንተዘይኮይኑ ኣብ ኣበዓዕልኡ ስውኣት እናዘከርካ መንፈስካ ብትኽክለኛ ናፅነት ህዝብኻ ዘስተማቕረሉ መገዲ እናናደኻ ክኸውን ነይርዎ። ምኽንያቱ ኣብ ኤርትራ ሕቶ ዲሞክራሲ ኣይኮነን ዘየሎ። ኣብ ኤርትራ እቲ መባእታዊ ሰብኣዊ መሰል እዩ ዘየሎ። ኣብ መባእታዊ ሰብኣዊ መሰል ዘይብላ ሃገር ናፅነት ከብዕል ሕብረተሰብ በጊዕ ሓሪዱ፣ መስተ ገዚኡ ክኸውን ዘይክእል ነገር እዩ። ስማዊ በዓል እዩ። ብስክፍታ ዝኸዶ እንተዘይኮይኑ ምልኣት ልቡ ዝሃቦ ዝዛረበሉ ስጋዕ ዘይኮነ ኣብ ባርነት ዘሎ ህዝቢ ኣብ ናፅነት ከድምቕ ኣይክእልን ኢለ እየ ዝርኢ ብወገነይ። እዚ ስለ ዝኾነ ኩሉ ግዜ ናይ ሕልና ቁስሊ የሳቕየኒ እዩ ውሽጠይ። ዝበዝሕ ግዜ ምስ መናእሰይ እቲ ርክበይ ኣነ። ምኽንያቱ መንነት ናይ መንእሰይ ኣዕርየ እፈልጥ እየ። ከም ዝበልኩኻ ወዲ 16 ዓመት ከለኹ ኣብ ኣዝዩ ብርቱዕ ውግኣት ኣትየ። እቲ ሽዑ ዝነበረ መንእሰይ ክሪኦ ከለኹ በቃ ኩሉ ግዜ ሓይሊ ናይ ለውጢ እዩ። ብኩሉ መለክዒታት ንሱ ስለ ዝኾነ ንሱ ተፀጊዕካ ምኻድ፣ ንዕኡ መሲልካ ምኻድ፣ እተን ንእሽተይ ካብኣኻ ዝረኽብዎን ተመክሮ ከዓ ምስግጋር። ካባይ ዝረኽብዎ ፖለቲካዊ መኽሰባት የለን። ምኽንያቱ ኣነ ተማሂረ እየ ዝመፀ፣ ተጋዳላይ ህዝባዊ ግንባር ተማሂርዎ ዝመፀ ህልም ዝበለ ፀረ ዲሞክራሲ ኣተሓሳስባ እዩ። ምኽንያቱ ማርክስ ሌኒናዊ ክልሰ ሓሳብ እዩ ተማሂሩ መፂኡ። ማርክስ ሌኒናዊ ክልሰ ሓሳብ ከዓ ኩሉ ግዜ ናይ ዲክታተር ሓይሊ እዩ ዘማዕብል። ካባይ ዝረኽብዎ ምረት ተመክሮ የውርሶም። ዝነበሩ ኣያታቶም ዘሕለፍዎ ህይወት ይነግር እንተዘይኮይኑ ካባይ ዝረኽብዎ ፖለቲካዊ ኣፋልጦ የለን። ስለዚ ኩሉ ግዜ ምስዚ መንእሰይ መዓልቲ ናፅነት ኣብ ስደተኛታት ከነብዕል ከለና ንህላዌና ከም ሰባት፣ ከም ዜጋታት ኣብ ኢትዮጵያ ስለ ዘለና ከም ዜጋታት መተኣኻኸቢ ዕለት ጥራይ እዩ። ከም ኣጋጣሚ ተጠቂምና ከነብዕሎ ኢለ እየ ዝፅዕር ዝሓስብ፣ ኮሚተ ኣቦ ወንበር ስለ ዝነበርኩ ላዕሊ ታሕቲ ዝብለሉ እምበር በቲ ዕለት እቲ በቲ ዝተኸፍለ መስዋእቲ ዝኸደ ርሕቀት ግዜ በዚ ሕጂ ዝብተን ዘሎ መንእሰይ ብዝተጠልመ ህዝቢ ኣንፃር ክትሪኦ ከለኻ እዚ መዓልቲ ናፅነት ኣለዎ ኢልካ ክትዛረብ ኣነ ብወገነይ ብዙሕ እኳ ናይ ኣብ ፖለቲካ ኣምራት ኣለኒ እንተዘይበልኩ፣ ኣነ መዓልቲ ባርነት ኢልና ክንሓዝነሉ እዩ ዝግባእ ይብል። ምኽንያቱ ካብ ዕለት ናብ ዕለት እንድሕሪ ኣስተብሂልናሉ፣ ብመሰረቱ ናጽነት ተብዕለሉ መዓልቲ ኣይኮነን። ምኽንያቱ መዓልታዊ ናይ ሓዘን መዓልቲ እዩ ዘሎ ኣብ ኤርትራ። ብመሰረቱ እቲ ስርዓት ነቲ ታሪኽ እውን፣ ነቲ ታሪኽ ናይቲ ገድሊ ምንም ታሪኽ ስለ ዘይብሉ ኢሳያስ፣ እዚኣ ውግእ መሪሑ ኣዕዊቱ እዩ ስለ ዘይበሃል ኢሳያስ፣ እዚኣ ብስርኡ ዝተወደአት እያ ትበሃል ታሪኽ ስለ ዘይብሉ ኢሳያስ፣ ነዘን ታሪኽ እዚአን ቁማር ክብለን ካብ ዕለት ናብ ዕለት ብዝተፈላለየ ምኽንያታት ነቲ ታሪኽ ዝሓዙ ሰባት እናጥፍአ፣ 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 እናጥፍአ ዝኸደላ ዓዲ፣ ታሪኻ ትብላዕ ዘላ ዓድስ ብምንታይ መለክዒ እያ ሎሚ ናጽነት ኣለኒ ኢልካ ሃየ ክትብል? ፍረ ቀልዓለም ትእከብ፣ እወ ናጽነት ኣለና፣ በቃ ፓስፖርት ናይ ሃገርና ኣሎ። ፓስፖርት እውን ኣይንረኽበን ኢና እኮ፣ ስኢልና ኢና ፓስፖርት ኣለና ንብል እምበር ኣይንረኽበን። ምኽንያቱ ወዲ ላምን ወዲ ጤልን ኣለዎ እሱ ንባዕሉ። ንሕና ዜጋታት ኣይኮናን። ንኢሳያስ ከም ክርስቶስ ዘየምለኸ እስላማዊ ክስታናይ እዩ፣ ከም ክርስቶስ ከም ሓደ። ነዚ ሰይጣን ዘየምለኸ ፓስፖርት ይረክብን ኤርትራዊ ሃገራውነት ኣይረክብን። ዋ፣ ከመይ ናጽነት ኢልና ክንዛረብ እኮ የሰክፍ እዩ። እዚ ኩሉ ተጋዳላይ ናይ ተጋድሎ ሓርነት ዝነበረ እሞ ረእይዎ፣ ብምሉእ ዓዲ ክኣቱ ተኸልከለ፣ 40 ዓመቱ ኮይኑ ኣሎ። እዚ እንታይ ናጽነት ኢና ክንብሎ? ብጣዕሚ ኣሰካፊ እዩ። ስእል ካብኡ ከለኻ ግን ብርግዕ ገዛእቲ ሓይሊ ናይ ኢትዮጵያ ኣብ ዕለት 24 ግንቦት ናይ መጨረሻ መዛዘሚ ጌርና፣ ሪፈረንደም ጌርና፣ እቲ ልኡላዊ መሬትና ሒዝናዮ ኣለና። ኣብ ትሕቲ ባርነት ዝነብር ህዝቢ ክሳዕ ዝኾነ ግን ነዚ ክትዳኽረሉ ኣይትኽእልን ኢኻ። ብናጽነቶም ክዳኽሩ ዝግብኦም ህዝብታት ንርኢ ኣለና። ብናጽነቶም፣ ናጽነት ህዝቦም ተረጋገጸ፣ መሰላቶም ተረጋገጸ፣ ንልኡላውነቶም ክንዳና እውን ንልኡላውነቶም ዘይዋደቑ ነው። ስለዚ ከምዚ ይመስለኒ። ስለዚ ብወገነይ ርሑስ ኣውደ ዓመት ይግበሮ። ኣብ ዳንኬራን ኣብ ሳዕስዒትን ኣክንዲ ምትኳር ግን ጃስት ንክልቲኡ ጫፋት ዝግምግመሉ፣ ንክልቲኡ ጫፋት፣ በቲ ሓደ ህላወ ኣጠፋፍኡ ነቲ ስርዓት፣ በቲ ካልኣይ ከዓ ዝሓንከስከስ ናይ ቃልሲ፣ እዚ ገለ ዓይነት ድራማ ዓይነት ዝኸይድ ዘሎ ቃልሲ ንባዕሉ መስመሩ ዝሕዘሉ፣ ብዛዕባ እዚ ክልቲኡ ጫፋት እዚ ተዛሪብካ፣ ርእሲ ኹናትካ ኣቃኒዕካ፣ ትበርስ ዘላ ዓዲ ንምድሓን፣ ዝጠፍእ ዘሎ መንነት ንምምላስ፣ ናይ መጨረሻ ከየጥፍኣና ከሎ፣ ንእሽተይ ዋላ 25 ካብ ሚእቲ እንድሕር ተሪፉና ሃልዩስ፣ ንዕኦም እውን ከነትርፍ ክንጓየሉ ዝግብኣና ግዜ ንዘታተየሉ፣ ንመኻኸረሉ፣ ንመዓዓደሉ ብሕውነት ብፍቕሪ። ሕጂ ኣነ ብዙሕ ግዜ እስላማይ ክስታናይ ኣይብልን እየ፣ ንዓይ ኣይንታየይ እዩ። እስላማይ ክስታናይ ንዓይ ኣይንታየይ እዩ። እዚ ኣውራጃ ዝበሃል ገለ ሓማሴን ሰራየ ኣኮለጉዛይ ባርካ ንዓይ ኣይንታየይ እዩ። ንዓይ እንታየይ እዛ ትጠፍእ ዘላ ዓዲ ከመይ ጌርካ ተድሕን? በብዝመሰሎ ማሕበራዊ ኣቃውምኡ ክገብር ይኽእል እዩ፣ ግን ሓደ ድልዱል ናይ ቃልሲ ሽኻል ዝተኸለ መስመር ኣቃኒዕካ ነዚ ስርዓት እዚ ዕምሩ እንሕጽረሉ መገዲ ንምንዳይ እንዛተየሉ መዓልቲ ክኸውን ኣለዎ ኢለ ዝኣምን። ዘይቀንእሲ ኣይወለድ እዩ። ኣይቀንእ ኣይወለድ። ብክሕደትን ትምክሕትን ዝተባዕጠ ስርዓት ነቲ ህዝቢ ናብዚ ከምዚ ዓይነት ኣተሓሳስባ ኣውሪድዎ እምበር፣ ሎሚ ኤርትራዊ መንእሰይ ትምህርቲ ስኢኑ ስደት ከይዱ ኣብ ኢትዮጵያ ብሰናይ ድሌት እስከ ክነምህሮም፣ ጽባሕ ንግሆስ ጎረቤት ሃገር እዩ እሞ ምሁር እንድሕር ጠፊኡስ መሊሶም ከሸግሩና ይኽእሉ እዮም እኮ፣ ተረዲእካኒ? ምሁር ዘይብሉ ዓዲ ጥፉእ እዩ። እስከ በዚኣ ቁሩብ እንተሓገዝና ሓደ 4000 ምሁራት ተገበርና ኢሉ እንሕገዘሉ ደረጃ ኤርትራውያን ጠጠው ክንብል ዘይንኽእል ብምርኩስ ሰንከልከል እናበልና ጠጠው ንብል ዘለና ህዝቢ ስለ ዝኾንና፣ መሪሕነታት ናይቲ ቃልሲ ነዚ ሪኦም መስመሮም ዘቃናንዑሉ፣ መንእሰይ ከኣ መንእሰይ ይኣክል ዝብለሉ፣ ንኹሉ ሸነኻት ይኣክል ክንቃለስ በቃ ዝብለሉ መድረኽ ዝኸፍተሉ መድረኽ ክዛተየሉ ይግባእ እዩ። የቐንየለይ፣ ብልቢ የመስግነኩም። ንስኹም ከኣ በርትዑ፣ ንፉዓት ቆልዑ ኢኹም። Thank you። ሕራይ እምበኣር ክቡራት ተኸታተልቲ መደብ ቲቪ ስመር፣ እዚ ትከታተልኩሞ ብኣጋጣሚ ግንቦት 24 ንኣከባብራ ግንቦት 24 ዝምልከት እዩ። ከም መርገፂ ንሕና ቲቪ ስመር ብዳንኬራን ብዓውታን ልክዕ ከምቲ እንዳ ህግደፍ ዝግበር ከምኡ ክነኽብሮ የብልና። ንሕና ደለይቲ ፍትሒ ሰብ ስራሕ ሰብ ሓደራ ኢና ስለንኣምን፣ ሓደራ ተጠልመ፣ መብፅዓ ዝተጠልመ ንዕኡ ክንመልስ፣ ክብርና ክንክደን፣ ኤርትራ ናብቲ ንቡር ክትምለስ፣ ህዝብና ብሰላምን ቅሳነትን ክነብር ምእንታን ቃልሲ ነካይድ ኣለና። እዚ ቃልሲ እዚ በዚ መዓልቲ እዚ በዚ ግንቦት 4 ከዓ ቃልስና ነሐድሰሉ፣ መብፅዓና ንኣትወሉ፣ ዝሓለፈ ጌጋታትና ኣሪምና ንዝመፅእ እንታይ ክንገብር ገምጊምና ጉዕዞና ንቕፅለሉ መዓልቲ፣ መብፅዓና ንሕድሰሉ መዓልቲ እዩ ክኸውን ዘለዎ ኢና ንብል። ከምኡ ርእይቶ ዘለኩም ርእይቶኹም ብስፍሕ ዝበለ ናብ ቲቪ ስመር ቀሪብኩም ክትህቡ ትኽእሉ። ኣብዚ ትሕተይ ዘሎ ናይ ቲቪ ስመር ኢሜይል ኣድረስ ብምስዳድ ክትገልፁ ትኽእሉ፣ ወይ ድማ ኣብ ስመር ፓልቶክ ዘለዉ ኣባላት ኣድሚናት ንዕኣቶም ብምውካስ ክትረኽቡና ትኽእሉ። ኣብ ፌስቡክ እውን ብኤፍሬም መሓሪ ከምኡ እውን ብናስር ኑር ክትረኽቡና እውን ትኽእሉ ኢኹም። ብዚ ኩሉ ብዝጠዓመኩም መገዲ ርኸቡና። ብቪድዮ ተቐሪፁ ናብ ህዝቢ ክመሓላለፍ ርእይቶኹም ቅቡል ኮይኑ ከም ቅቡል ከም ርእይቶ ናብ ህዝቢ ከም ንመሓላለፎ ኢና። ካልእ ብተወሳኺ ካብዚ ፍልይ ዝበለ ርእይቶ ኣለኒ ትብሉ ከማን ንዕኣትኩም ኣብ ደገና ክፉት እዩ። ካብዚ ዝተፈለየ ርእይቶ ስለምንታይ ከምኡ ይኽበር ዝብል እውን ንዕኡ ክንቅበሎ ድልዋት ኢና። ነዚ እውን በዚ ኣቐዲመ ዝገለፅክዎ ኣድራሻ ክሰዱልና ትኽእሉ ኢኹም። ንሎማዓንቲ ኣብ ዝወድና ኣለና። ክሳብ ግንቦት 24 እዚ መደብ እዚ ክንቅፅሎ ኢና። ሕድሪ ስዋኣትና ኣለና፣ ዝተጠልመ ህዝቢ ኣለና። ስዋኣት ዝሓደግዎ ሓደራ ህልዋት ጠሊሙና ኣለዉ። ንዕኡ ናብ ክብሪ ክንመልስ፣ ሕድሪ ስዋኣትና ክነተግብር፣ ሕድሪ ስንኩላትና ክነተግብር ኣብ ቃልሲ ንርከብ ኣለና። ህዝቢ ኤርትራ ካልኣይ ንክቃለስ ተገዲዱ ኣሎ። ካልኣይ ዳንኬራ ግን ዘድሊ ኮይኑ ኣይስማዓና ኣብ ግንቦት 24። ስለዚ ኣብ ቀፃሊ ንዕኡ ዝመስል ፕሮግራማት ሒዝና እውን ክንቀርብ ኢና። ክሳብ ግንቦት 24 ምሳና ፅንሑ። ሰናይ ቅነ። ንሎሚ ኣብ ዝወዲ ኣለኹ። ኣብ መጨረሻ ብናይ ናፅነት ትብል ዳዊት ኤፍሬም ደርፊ ብኣ ክፋነውኩም እየ። ሰናይ ምሸት። ስመር ቲቪ። ናጽነት። ናጽነት ጽላል ክትኮነኒ ዋሕሰይ ክብረይ፣ ናጽነት ጽላል ክትኮነኒ ዋሕሰይ ክብረይ፣ ክቡር ዋጋ ከፊለልኪ ደመይ ኣዕጽምተይ፣ ክኸብር ኣብ ዓደይ ረኺበ መሰለይ፣ ካብ ርሑቕ ቀረባ ክትሓቕፍዮም ህዝበይ፣ ጽምብል ሓርነትኪ ወሊዐ ሽገይ፣ ከስተማቕሮ ህይወት ከዕርፍ ኣብ ቤተይ፣ ከስተማቕሮ ህይወት ከዕርፍ ኣብ ቤተይ። ላለይ ላለይ ላሎ ላሊላላ ላሊላለይ ላሊላ። ላለይ ላሎ ላሊላላ ላሊላለይ ላሊላ። ናጽነት፣ ናጽነት፣ ናጽነት እንታይ ደኣ ገጊኺ ደቅኺ? ናጽነት እንታይ ደኣ ገጊኺ ደቅኺ? ድርዕን ዋልታን ሒዞም ዘተውኺ፣ ዘውዲ ደፊኦም ክበሪ ዝበሉኺ፣ ካባ ኣልቢሶም ንገሲ ዝበሉኺ፣ ንስኺ ናጽነት፣ ናጽነት፣ ናጽነት ተሻባሸቡ ትብሊ ዓመት በዓልኪ። ናጽነት ተሻባሸቡ ትብሊ ዓመት በዓልኪ። ልቢ ብሕዝኑ ዓይኒ እንዳንባዕኺ፣ መሰል እንዳተገፈ ጠሊምኪ ኪዳንኪ። ንዝመሃር ንዝጽሊ ንኹሉ እንዳጥፋእኺ፣ ናጽነት ሳዕስዑ ጥራሕ ዘየሎ ምስልኺ። ከመይ ኢለ ክሕጎስ ክስሕቕ ኣብ ውራይኪ፣ ከመይ ኢለ ክስሕቕ ክሕጎስ ኣብ ውራይኪ። ላለይ ላለይ ላሎ ላሊላላ ላሊላለይ ላሊላ። ላለይ ላሎ ላሊላላ ላሊላለይ ላሊላ። ናጽነት፣ ናጽነት፣ ናጽነት ወላዲት ትሽገር ኣብ ተረኽቦኺ። ናጽነት ወላዲት ትሽገር ኣብ ተረኽቦኺ። ወላዲ ትክዝ ኣብ ህላወኺ። መንእሰይ ስደት ገዲፉ ንዓኺ። ገለ ይእሰር ንሓቂ ስለኺ። ገለ ገሪምዎ ኩሉ ተግባራትኪ። ኣመና መሪሩ ስሒትኪ ማዝንኪ። ኣመና መሪሩ ስሒትኪ ማዝንኪ። ላለይ ላለይ ላሎ ላሊላላ ላሊላለይ ላሊላ። ላለይ ላሎ ላሊላላ ላሊላለይ ላሊላ። ናጽነት፣ ናጽነት፣ ናጽነት ንድቕድቕ ጸልማት ወግሒ ትብልና። ናጽነት ንድቕድቕ ጸልማት ወግሒ ትብልና። ነኽሽሽቲ መሻይኽ ክብሮም ትገፍልና። ንባርነት ናብራ ሓርነት ትብልና። ጭካነ ነጊሱ ጠፊኡ ሕልና። ናጽነት ኣበለኺ እስከ ንገርና። ጸባ መሲሉና ስማይ ዶ ሓቒና።